በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እስመ አብ ማለት ድቦና ወንስር አለ ዲያቆን ክብሮም። ኦኬ፣ ሰላም ዝኽበርኩም ተኸታተልቲ ቤት ምኽሪ እግዚኣብሔር፣ ከመይ ቀኒኹም? እግዚኣብሔር መስገን። ኣምላኽ ስለ ዝረዳእናን ዝደገፈናን ብምሕረት እውን ስለ ዝጠመተናን ዳግማይ ከዓ ክንረአ በቂዕና ኣለና እሞ እግዚኣብሔር ዝተመስገነ ይኹን። ሓራይ ናይ ሎም መዓንቲ ኣርእስትና ከምቲ ብቐዳማይ ሒዝናዮ መፂና ዝነበርና ሓዳርን ኣብ መሰራርትኡን ክቅፅል ከምኡ ድማ ኣቦና ካብ ዓዲ እንግሊዝ ካብ ቤተክርስትያን ቅዱስ ድንግል ማርያም እዮም ዘለዉ ማለት እዩ። ስለዚ ኣብቲ ዝሓለፈ ሓዳርን ኣብ መሰራርትኡ ዝነበረ ሎም መዓንቲ እውን ኣብኡ ዕሙቅ ኣቢልና ከም ፍቓድ እግዚኣብሔር ክንዘራረብ ክንፍትን ኢና። ሰናይ ምክትታል ኣቦና ፀብት ጀምሮልና ኣቦና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚአብሔር አምላኽ ክሳዕ እዚ ስለዝዓቆረና ብድጋሚ ክንራኸብ ናተቅዱስ ፍቓድ ስለዝኾነ ክብሪ ምስጋና ንዑ ይኹኖ። ንስኻትኩም እውን ቤት ፍቅሪ እግዚአብሔር ዕዚዙ ይባርኩም። ከምዚ ገርና ብድጋሚ ምሳኻካ ዲያቆን ክብሮም ተራኺብና በቓል ኣምላኽ መሰረት ነተይ ዕምቀት ናይ ሓዳር ወይ ከምቲ እግዚአብሔር ዝደልዮ ብፍቓዱ ካብ መፅሓፍ ቅዱስ ምንጪ ብምግባር ንዕኡ ከምዚ ገርና ክንድህስሶ ናይ እግዚኣብሔር ቅዱስ ፍቓድ ስለዝኾነ ክብሪ ምስጋና ንዑ ይኹኖ። ንዓኹም ካ እግዚኣብሔር ኣዕዚዙ ኣገልግሎትኩም ይባርኽ። ብፀሎት ንጀምሮ። በስመ አብ ወወልድ ወመንፈስ ቅዱስ አሐዱ ኣምላክ ኣሜን። ሰማይን ምድርን ባሕርን ዝፈጠርካ ኩሉ ኣብ ኢድካ ዝሓዝካ ህያውን ቅዱስን እግዚኣብሔር ኣምላኽ ብእልፊ ኣእላፋትን ትእልፍቲ ኣእላፋትን መላእኽቲ ትምስገን ንስኻ ኢኻ እሞ በዛ ሰዓት እዚኣ ብስመይ ክልተ ወይ ስለስተ ትከውሉ ኣነ ምሳኻትኩም ኣለኹ ኢልካናኻ እሞ ንስኻ ኣብ መንጎና ኸውን ንስኻ እትመርሕ፣ ንስኻ እትባርኽ፣ ንስኻ እትፅንዕ፣ ንስኻ እትስርት ኢኻ እሞ እቲ ናትካ ፍቓድ ንሕና ድማ ናትና ባህግን ድሌትን ስለ ዝኾነ ከምቲ ንስኻ ትደልዮ ኮይንና ንኽንርከብ ጎይታየ ሓግዘና። እቲ ኣብ ፅኑዕ ዝኾነ ኣብ ከውሒ ተሰረተ ቤት ድማ ኣይፈርስን እዩ። ንፋስ እንተነፈሰ ውሕጅ እንተወሓዘ ወልሓንቲ ክኸውን ኣይክእልን እዩ እሞ ኣባይትና ሓዳርና ጉዕዞና ድማ ኣብኻ ኣብ ከውሒ ክስረት ቅዱስ ፍቓድካ ይኹን ጎይታ እዩ። ህዝብኻ ንዓኻ ጠሚዩን ንዓኻ ፀሚኡን ኣሎ። ነቲ ህዝቢ ምስ ረኣኻ ድማ ጓሳ ከምዘይብለ ነባጊዕ ምስ ረኣኻየን ጓሃኻ ጎይታ እየ። ስለዚ ንዓና ድማ ክትመርሓና ክትረዳእና ሕጂ እውን ብድጋሚ ንምሕፅነካልና ነዚ ጉባኤ ንስኻ ስፈኖ ነዚ ጉባኤ ንስኻ ምርሓ እዮ ጎይታ እዩ። ነዞም ኩሎም ፅን ኢሎም ሰምዑካ ዘለዉ ድማ ከምቲ ኣብ ፅቡቅ ምድሪ 30፣ 60፣ 100 ዝፈረየ ኣብ ልባትና ድማ ኣዕዚዙ ይስፈር። ቃልካ ይባርኻ ቃልካ የንፀሐየን ሞኒ በዘን ቃላትካ ክተንፀሓና ቅዱስ ፍቓድካ ይኹን። በቲ ስም ሓደ ወድኻ ብኢየሱስ ክርስቶስ ንልምነካ ኣለና ኣሜን። ኣራይ እግዚኣብሔር መስገን። ክቡራት ተኸታተልትና ሎም መዓንቲ ከምዚ ኣቐዲምና ክንብለኩም ዝፀናሕና ሎም መዓንቲ ብዛዕባ ምድትኻ ናይ ምምራፅ ኢና ክንዘራረብ ማለት እዩ። ኣራይ ኣቦና ብቐዳማይ ኣብዝሓለፈ ከመይ ጌርካ መፃ ምድትኻ ትመርፅ ተዘራሪብና ነርና ዓሚቕና ክንዘራረበሉ ስለ ዘለና ኣስፊሕና ከመይ ጌርካ መፃ ምድትኻ ትመርፅ ብፍላይ መንፈሳዊ ሰብ ወይ መፃሕፍቱ ኣብ መምህራን ኣገባብ ወይ ከመይ ገይሩ ክመርፅ ይኽእል? ብመፅሓፍ ቅዱሳዊ መሰረት ከመይ ገርኩም ኣብርህ ኣቢልኩም እንተተብርህሉ ወይ እንተትገልፀልና ሰናይ። ዲያቆን ክብሮም ስለ ሕቶካ መስግነካ። እዚ ሕቶ እዚ ኣዝዩ ኣገዳስን እዩ ኣገዳስን ወሳንን ዝኾነ ሕቶ እዩ። ምክንያቱ ሓደ መንእሰይ ኣብቲ ደረጃ ክበፅሖ ዝግባእ ደረጃ ናይ ሓዳር ምስ በፅሐ መፃምድቲ ክመረፅ እንከሎ ሓደ ካብቲ በዳሂ ዝኾነ ሕቶታት እዩ ከመይ ገረ መፃምድቲ ይመርፅ። ዝያዶ ትሕሸኒ እቲያዶ ትሕሸኒ እንታይ እዩ ከቲ ብሓቂ መለክዒ ወይ እንታይ እቲ ናይ ብሓቂ መዐቀኒ ነታ ንዓኻ መፃምድቲ ትኸውን ንዘንቲ ዕለት ምሳኻ ደጋፊ ትኸውን እንታይ እቲ መለክዒ? ኣብዚ ብዙሓት መናእሰያት ይሽግሩ እዮም። ቤተክርስትያንና ድማ ነዚ ሽግር ናይ መንእሰይ ተረዲኣ
ንደቃ ብግቡእ ገይራ ብመሰረት መፅሓፍ ቅዱስ እቲ ሓቂ ዝኾነ ወንጌላዊ ትምህርቲ ድማ ከመይ ጌርካ መፃምድቲ ክትመርፅ ከም ዘለካ ካብ መፅሓፍ ቅዱስ ክንፍትሾን ክንድህስሶን ናይ ግድን እዩ። ምክንያቱ ከምቲ ኩሉ ግዜ ንዛረቦ ሓዳር ዝመስረቶ ካብ መጀመርያ እግዚኣብሄር እዩ። ስለዚ ከምቲ እግዚኣብሄር ዝመስረቶ ብኡ መለክዒ ገርና ከመይ ገርና መፃምድቲ ክንመርስ ኣገዳሲ እዩ። ኣብዛ ዓለምና ከዓ ክንርስዖ ዘይብልና ድያቆን ክብሮም ከዓኒ እዛ ዓለም እዚኣ ሃሲሳቶ እያ። ተረዲኻ ንዳ ክርስትያናዊ ሓዳር ኣሎ፣ ብኡ መንፅር ድማ ዓለማዊ ናይ መናእሰይ ቋንቋ ድማ ናይ ሆሊውድ ሓዳር ኣሎ እዩ። ስለዚ ኣብዚ ክልተ ዝተሓዋወሰ እሞ ንዓለምና ብሰንኪ እዚ ሚድያ ብሰንኪ እዚ ኢንተርኔት ዝበሃል ነቲ ሰብ እንታይ እዩ ሓዳር ዘይተረድአ ካብ ክቱር ፊልምታት ጥራይ ምርኣይ በቃ እቲ ናይ ሆሊውድ ሓዳር ኣብ ኣእምሮና ኣብ ዒንትና ሰብ ዘሎ በቃ ነቲ ዓለማዊ ክመስል እዩ ዝግደድ እሞኒ ንሕና ግን ካብዚ ወፂና እግዚኣብሄር እንታይ ይደሊ ኣገዳሲ ይድልየና። ስለዚ መፃምድቲ ቅድሚ ምምራፅካ ግን መዓስ ኢኻ መፃምድቲ ትመርፅ? ኣብ ምንታይ ደረጃ ምስ በፅሓካ ካሲ ኣነሲ መፃምድቲ ክመርፅ ኣለኒ እትብሎ ኣገዳሲ ኮይኑ ይስምዓለን ዓይ ብውልቀይ ክሓስበን ከለኹ ቅድሚ መፃምድቲ ምምራፅ ኣበይናይ መዓስ ምስ ኣኸ ኣበይናይ ግዜ ወይ ኣበይናይ ደረጃ ምስ በፅሕካ ኢኻ መፃምድቲ ትመርፅ? እዚ ኣገዳሲ እዩ። ነዚ ክንምልሶ ንቅዱስ ጳውሎስ ክንፍትሹ ኣገዳሲ ኮይኑ ተሰሚዕን ኣሎ። ንስኻን ሰማዕትኻን ኣነ ዘንብቦ ዘለኹ ሮሜ ምዕራፍ 12 ቁፅሪ 2 እዩ። ስለዚ መፅሓፍ ቅዱስ ዘለኹም ሰማዕቲ ኩሉካትኩም ምሳይ ኮንኩም ከተውፁ ባህ ይብለኒ ማለት እዩ። ሮሜ ምዕራፍ 12 ቁፅሪ 2 ቅዱስ ጳውሎስ ከምዚ ይብል፣ እቲ ሰናይን ባህ ዘብልን ፍፁም ዝኾነ ፍቓድ ኣምላኽ እንታይ ምዃኑ ምእንቲ መርሚርኩም ክትፈልጡ ኣይምረኹም ብምሕዳስ ዝተለወጡ እምበር ነዛ ዓለም እዚኣ ኣይትምሰልዋ። ክደግማ የታቐን፣ እቲ ሰናይን ባህ ዘብልን ፍፁምን ዝኾነ ፍቓድ ኣምላኽ እንታይ ምዃኑ ምእንቲ መርሚርኩም ክትፈልጡ ኣእምሮኹም ብምሕዳስ ዝተለወጡ እምበር ነዛ ዓለም እዚኣ ሲ ኣይትምሰልዋ ኢልና ጳውሎስ። ስለዚ ነቲ ሰናይ ዝኾነ ፍቓድ ኣምላኽ ነቲ ፍፁም ዝኾነ ምእንቲ ክነለልዮ ሲ ኣእምሮና ብምሕዳስ ክንልወጣ ኢልና እምበር ነዛ ዓለም እዚኣ ኣይንምሰላ። ከምቲ ኣቐዲመ ዘልኩካ ናይ ሆሊውድ ዝበሃል ሓዳር ኣሎ እዩ። ተረዲኻኒ ኣለኻ? እቲ ኣክተር ንበሎ ሓደ ፅቡቅ መንእሰይ ፅቡቅ ፀጉሩ ሓደ ፅቡቅ ፊዚክ ዘለዎ ሽዱሽተ ፓክ ዘለዎ እንታይዶ ዝበሃል ኣዛርባ ኣሎ። እታ መርዓት ከዓ እታ ፅብቅቲ ነዊሕ ፀጉራ ቀጣን መዓንጣ ንዓ ዩ ደልያ። ብየማን ብፀጋም ከዓኒ ከምቲ ናይ ቆልዑን ኮነ ናይ ፊልም ህንዲ ንሪኦ ዝነበርና ብዙሕ ኣንፃርቲ ኣክተር ኣሎ፣ ንዕኦም ከጥፍኦም ኣሎ። ንሱ ኣብ መወዳእታ ብብረት ገይሮም ድኦም ብሽጉጥ ገይሮም ድኦም ወይ ብካራ ገይሮም ይጭንድሕዎ ይወቅዎ። ድሕሩ ተሓሪሙ ነታ መርዓት ይወስዳ ኣብ መንጎ ንሳ ይመውት ወይ ንሱ ይመውት ትወዲ እያ። እዚ እቲ ናይ ብሓይሊ በቃ ብሓይሊ በቃ ምትህራም ዘለዎ ምትፍናን ዘለዎ እዚ ኢኻ እንዳርእካ ትዓቢ ብቆልዓ ንኮልኻ እዚ ዓለማዊ ሓዳር ዝኾነ እዩ ማለት እዩ። ነቲ ናይ ክርስቶስ ወይ ናይ እግዚኣብሄር ቅዱስ ፍቓድ ዝኾነ ሓዳር ግን ካብዚ ምትፍናን መንፈስ ዘለዎ ዝወፀ እዩ። ንዑ ክንፍትሾ ኣለና ማለት እዩ። ስለዚ ናብቲ መፃምድቲ ቅድሚ ምምራፅካ ዘሎ ደረጃ ግን መዓስ እዩ ዝብል እንታይ ኣእምሮካ ክልወጥ ምስ ጀምር እዩ። ተረዲኻ ንለካ ነቲ ፍቓድ ኣምላኽ ከተለልዮ ምእንታ ዓይናይ እቲ ፍቓድ ኣምላኽ ዓይናይ እቲ ቅዱስ ሓዳር ክተለልዮ እዚ ኣነ መሪፀያ ዘለኹ ጓሰብ ብሓቂ ፍቓድ ኣምላኽ ድያ ንዓይ ትኾነኒ ድያ ክንብል ነቲ ፍቓዱ ክነለሊ ክንክእል እንከልና እቲ ክንገብሮ ዝግባአና ግን ነዚ ዓለም እዚኣ ክንመስላ ዘይኮና ሲ ብምሕዳስ ኣእምሮና ክልወጥ ኣለዎ። እንታይ ማለት ብምሕዳስ ኣእምሮና ክልወጥ ኣለዎ? ድያቆን ክብሮም እቲ ሕማቅ ሓሳባት ዘሎ ኣብዛ ኣእምሮና ስጋዊ ኣተሓስባ ዓለማዊ ዝኾነ ኣተሓስባ ግዜያዊ ዝኾነ ኣተሓስባ እዚ ኩሉ ካብ ኣእምሮ እንታይ ክገብር ኣለዎ? ክወፅእ ኣለዎ። ኣእምሮ እንታይ ክኾን እዩ? ክሕደስ ኣለዎ። ተረዲኻ ኣለካ? እቲ ቅዱስን እቲ መንፈሳውን ኣተሓስባ ኣእምሮ ከም ፍቓድ እግዚኣብሔር ኣእምሮ ክንወጥ ኣለዎ። እዚ ክንገብር ምስ ንጅምር እቲ ፍቓድ ኣምላኽ ክንደልዮ ንኽእል ኢና። ስለዚ ቅድሚት መፃምድቲ ምምራፅ ለውጢ ክመፅእ ኣለዎ። እቲ ለውጢ እንታይ እዩ መስለካ? ወዲ ሰብ ስጋ እዩ፣ ወዲሰብ ነፍሲ እዩ፣ ወዲሰብ መንፈስ እዩ። ሰለስተ እዚ ስለዚ ሰለስተ እዚ ለውጢ እዚ ክመፅእ ክእል ኣለዎ ማለት እዩ። ስጋዊ ለውጢ ወዲሰብ ብዕድመ ደረጃ ኣብቲ ደረጃ ክበፅሕ ኣለዎ። ተረዲኻ ኣለካ? ወዲ 17 ዓመት ንሓዳር ክሓስብ
እዚ ክኸውን ኣይክእልን እዩ ተረዲኻ ኣለካ ወይ ወዲ 16 ዓመት ወይ ወዲ 14 ዓመት እቲ መጠነ ኣካ ዝበሃል ወይ መጠነ ኣዳም ዝበሃል እቲ ግቡእ ዝኾነ ዕድመ ኣትሊስት 25 ዝበሃል 25 ዓመት ንሱ ክበፅሕ ክኽእል ኣለዎ እዩ ተረዲኻን ብዕድመ ብስል ክብል ክጅምር ክኽእል ኣለዎ እዩ ብዕድመ ምስ በሰለ ነፍሱ ከዓ ምስ ከኣለ ምክንያቱ ነፍሱ ንሕ ዘይክእል ኮይኑ ገዛ ንሕ ክኸፍት ዘይክእል ኮይኑ ከቢድ እዩ እታ ነፍሱ ከመሓድራ ዘይከኣለ ካልእ ጓሰብ ንድሕር ኣምፅኡ እንታይ እዩ ክኸውን ሸኸም እዩ ክኸውን ስለዚ ኣትሊስት ነፍሱ ከመሓደር ክኽእል ኣለዎ እዩ ስለዚ እንታይ እዩ ሃብታም ክኸውን ኣለዎ ወይ ኣሽሓት ዝኣከበ ክኸውን ኣለዎ እዚ ኣተሓስባ እዚ የለን ክርስትያናዋእንታይ መፅአን የቅሬታ ኣቦና ዓንቂፈኩም ሶሪ እንታይ ከምኡ እንዳበልኩም ሕጂ ሲ እንታይ መፅኣን ንፀኒሑ ነብሱ ክኽእል ኣለዎ ዝብል ቃል ሲ ከምዚ በቲ ናይ ንዋታዊ ነገር ብከምኡ ዓይነት ክሳብ ትእክብ ድዩ ዋላስ ነብስካ ምክኣል ከመይ ማለት እዩ ሕጂ ነብስካ ምክኣል እንታይ ማለት እዩ ኢንዲፐንደንት ክኸውን ኣለካ ኢንዲፐንደንት ማለት እዩ እታ ነብስካ ከተመሓድራ ክትክእል ኣለካ ምክንያቱ እንድሕል ነብስካ ስኻ ብግቡእ ከተመሓድር በቲ ስጋዊ እቲ ኖርማ ሕጂ ሃብታም ምኳን ኣይኮን ዝዛረበና ዘሎ ሕጂ በቲ ናትና ዓለማዊ ኣተሓስባ እቲ ዓለማዊ ኣተሓሳስባ ዘሎ እንታይ እዩ በቃ ሃብታም ሓደ እንድሕል ተረኪቡ ሲ በቃ ፍቓድ ኣምላኺ ዋ ነዚ ሞ ካብ ገዛኪ ክትሕልፍዮ የብልክን ዝብል ኣበቲ ዝዕበየና ወይ ኣራዳ ኣለና ኣይኮነን ደኒ እዩ ምሻለካ ሃብታም እንተኮይኑስ በቃ እዚ ፍቓድ ኣምላኪ ኖ ብዛዕባ እቲ ሃብቲ ኮና ንዛረብ ዘለና ግን ኣትሊስት ነብስኻስ ክትክእል ኣለካ እቲ ሲምፕል ዝኮነ ነብስኻስ ክትክእል ኣለካ ፋይናንሽያሊ ማለት እዩ ምክንያቱ ተፅዕኖ ክኸውን ይተሓዳር ቆልዓ ንድሕ ተደሪብዎ ክድያቆን ክብሮም ከቢድ እዩ ክኸውን ስለዚ ኣትሊስት እቲ ቤዚክ ዝኮነ ፋይናንሽያሊ ነብስኻ ምክኣል ማለት እዩ ብዛዕባ ናይ ሃብቲ ኮና ንዛርበና ሃብታም ምኳን ኣይኮን ግን እቲ ቤዚክ ዝኮነ ፋይናንሽያሊ ነብስካ ክትክእል ኣለካ በቲ ስጋዊ መጠን ኣካል ክብፃሕ ክኽእል ኣለዎ ተረዲካ ኣለካ ብስለታ ኣእምሮ ከም ሰብኣይ ከዓ እቲ ናይ ዕድመ ደረጃ እየ ዝዛርብ ዘለኹ ወይታ ጓንስተይቲ ከዓኒ እቲ ጓንስተይቲ ክተማልኦ ዝግባአ ደይኮነ ንሕና ኣንደረጃ ይነመርዐውና ደቂ 12 ደቂ 13 ወይ 16 ተመርዓዋ ኢልካ በዚ ከምዚ ናብ ናይ ሓዳር ንቆልዑ መምርዓው እዚ እዚ ጌጋ ናይ ጌጋ እዩ ስለዚ እንታይ እዩ እቲ መጠን ኣካል ናይ ዕድመን ከምኡ ድማ ናይ ብነፍሲ ከዓ ምሸካ ኢሞሽናሊ ድሉ ክትከውን ትኽእል ኣለካ ናይ ካልእ ቃንዛስ ምእንቲ ክትርዳእ ብቲ ብስለት ዝበሃል ብስለት ናይ ስጋ ትምዕባይ ማለት እዩ ብስለት ናይ ኣእምሮ ትነፍሲ ዝበሃል ኢሞሽን ናይ ካልእ ስቃይ ናይ ካልእ ሓጎስ ናይ ካልእ ሓዘን ክትራዳእ እዚ ደረጃ እዚ ክትበፅሕ ኣለካ ተረዲኻ ብመንፈሳውነትካ እውን ንሕና ናይ ግድን ኣገልጋሊ ኣይንበልና ኩሉ ሰብ ክኸውን ዘለዎ ግን እቲ ክርስትያናዊ ቤዚ ከማልኦ ዝግበኦ እቲ መንፈሳዊ ብስለት ንሱ እውንቲ መንገዲ ክትሕዝ ኣለካ ኣብዚ ደረጃ እዚ ምስ በፃሕካ ኣምር ናይ ፍቓድ ኣምላኽ እውን ክህልወካ እዩ ሕጂ ብዘን ሰለስተ እዚአን ብስለት ናይ ስጋዊ ብስለት ማለት እዩ መጠና ኣካል ክበፅሕ ክኣሉ ብኣእምሮ ብስለት እውን ሓላፍነት ክስከም ቃንዛ ናይ ሰብ ሓጎስ ናይ ሰብ ክትርዳእ እቲ ብሓንሳ ኮንካ ናይ ምርዳእ መንፈስ ምስትውዓል ጥበብ ዝበሃል ደረጃ እዚ ክህልዎ ክኣሉ ግን ኣብ ሓደ ኣሕፂርና በቃ ገንዘብ ዝበሃል ሃብታም ክኸውን ክኽእል ኣለዎ ወይ ዩሮፒያን ሲቲዘን ክህልዎ ኣለዎ ናይ ፓስፖርት ናይ ካልእ ክህልዎ ኣሎ ሞ እዚ ፍቓድ ኣምላኽ እዩ ዝበሃል ኣብቲ ሕብረተሰብና ጌጋ ዝኮነ ርድኢት ንደቆም ኣብ ክንደይ ቃንዛ ዘእተውሎዎም ካብ ኦሮጳ ይመፅኡ ካብ ኤሜሪካ ይመፅኡ ተመርዓዊ እዮ እንዳበልካ ደቂ 10 ገለመለ ደቂ 20 ዓመት ንሓደ ወዲ 40 ዓመት ንወዲ 50 ዓመት የምርዑ ጋብ ዘለዎ ቀፃልነት የብሉን ርኡይ ነገር እዩኮ እዚ እዚ ብዙሕ ካልኩሌሽን ኮ የድልዮን እዩ ሓደ ወዲ 40 ዓመት ምስ ሓንቲ ጎል 20 ዓመት ዝኣምሰለ ክምርዕዎ ኣይከኣልኒ ስለዚ ነዚ ኩሉ ትጋግ ኣብ ግምት ከይገበሩ ንደቆም ናብ ዘይተደልየ ናይ ዘንቲ ዕለት ቃንዛ ዘእተውዎም ኣብ ሕብረተሰብና ብዙሕ እዩ ዘሎ ድያቆን ክብሮም እዚ ንማንም በዚ ሰንኪ እዚ ናይ ስደት እዚ ናይ ሽግር ኣብ ሃገር ዘሎ ወዲቅዎ ዘሎ ኣብ ሓዳሩ ዘይተቐንዘወ ኣብ ጉዕዝኡ ብዙሕ ሽግርን መከራን ዘይወርዶ ብሕልፊ ዝንእስ ወለዶ ብሕልፊ ደቂ ኣንስትዮ ኣሕዋትና ብሰንኪ ናይ ወለዲ ጥበብ ዘይምህላው ወይ ናይ ደቆም ፊቸር ናይ ደቆም መፃኢ ኣብ ግምት ዘይምእታው ኣብ ከምዚ ሓዊ ዘእተውዎም ካብቲ ግዜያዊ ናይ ስጋዊ መናበሮ ከናግፉ ኣብዚ ደለዩ ሓዊ ዝኣትዋ ብዙሓት ንስጋ ሕጂ ቃንዛ ተሰኪማ ዕድሜን ሙሉእ መበለት ኮይነን ዝነብራ ዘለዋ መናእሰያት በቃ ብዙሓት እየን ስለዚ እግዚኣብሄር ሰውረና ስለዚ ናብቲ ሓሳብና ክንመፅእ
መዓሲና ሓደ ሰብ መፅኣ ምትክምርእ ዘለዎ እዚ ብመንፈሳዊ ብስጋዊ ብነፍሲ እታ ኣእምሮ ዝበሃል በዚ ኩሉ ብስለት ከምፅእ ክኽእል ኣለዎ። እዚኣታ መሰረት ነገር በዚ ድልው ምስ ኮነ ከምቲ ዓንተ ወይ ዝበለ ከዓ ነፍሱ ከም መሓደር ምጀመረ በዚ ድልው ምስ ኮነ ሽዑዩ መፃምድቲ ይመርፅ። ሕጂ መፃምድቲ ክመርፅ ተኮይኑ ግን እንታይ እዩ ትመለክዒ ናብ ኢና ክንመፅእ ሕጂ እንታይ እዩ ትመለክዕ እንተልና ኣነ ናበይና ክንመፅእ ባህ ዝብለኒ ናብ ዘፍጥረት የና ክንመፅእ ባህ ዝብለኒ ማለት እዩ። ኣብ ዘፍጥረት ምዕራፍ ክልተ እንድሕር ኢናዮ ቁፅሪ 18 ዘንብብ ዘለኹ እግዚኣብሔር ኣምላኽ ንኣዳም ርእይዎ ሰብኣይ በይኑ ክነብር ፅቡቅ ኣይኮን ሞ እንታይ ንግበረሉ ኢልዎ ፅሑፍ ደጋፊት ንፍጠረሉ ደጋፊት ንፍጠረሉ ሽዑ ከዓኒ እግዚኣብሔር እንታይ ይብል ንዑኡ እትበቅዕ ደጋፊት ንፍጠረሉ እዩ ዝብል እግዚኣብሔር ንዑኡ እትበቅዕ እንታይ ደጋፊት። ኣብቲ ካልእ ትርጉማት ናይ ትግርኛ ከዓ ንዑኡ እትሰማማዕ ደጋፊት ንፍጠረሉ። ስለዚ ኣብዚኣ ኣነ ቁርተይ ደው ክንብል ዙም ክንገብራ ነዛ ቃል እዚኣ ዙም ክንገብራ ክንስሕባ ፅቡቅ ገርና ክነቅርባ እንታይ ማለት እዩ ንዑኡ እትበቅዕ ንዑኡ እትሰማማዕ ደጋፊት ንግበረሉ። ስለዚ ሓዳር ማለት መፃምድቲ ማለት ምድግጋፍ ማለት እዩ። ሓደ ካብቲ ምንጪ ዕላማ ናይቲ ሓገር እንታይ ምድግጋፍ ማለት እዩ። ስለዚ ንስኻ እዛ ሰብ እዚኣ ትመርፃ ዘለካ ወይ ንስኻ ነዚ መንእሰይ እዚ ክትመርፅዮ ኣብ ውሽጢ ካብ ሓሳብ ተላዒልልክ ዘሎ እዚ ውሽጣዊ ነገራት ተበግሶ እዚ ሰብኣይ እዚ ኣብናትካ ጉዕዞ ወይ እዛ ሰበይት እዚ ኣብናትካ ጉዕዞ ክትድግፈካ ትኽእል ዶኒ ትደጋገፉ ዶኒ ምድግጋፍ ከናበይ እቲ ደስቲነሽን ንህወትኩም ሙሉእ ንዘንቲ ዕለት ማለት እዩ ተደጋጊፍኩም ስ ተመራሪኡኹም ክትነብሩ ትኽእሉ ዶኒ እዚ መንፈስ እዚ ኣብኣ ንድሕ ዘይረኣኻዮ ዲያቆን ክብሮ ክትኣትዎ የብልካ። እዚ ምድግጋፍ መንፈስ ኣብዛ ጓል ሰብ እዚኣ እንድሕ ዘይረኣኻዮ ክትኣትዎ የብልካ። ምክንያቱ እቲ መሰረት እንታይ ምድግጋፍ እዩ ምድግጋፍ እዩ ተደጋጊፍካ ከመይ ጌርካ ኣብ ጉዕዞ ትኽእል። ኣብዛ ናይ ሰብ ሂወት እዚኣ ግን እዚ ምድግጋፍ መንፈስ እዚ እዚ ንዓኻ ምምልላእ ዝበሃል መንፈስ እዚ እንድሕዘየ የለ ግን ምእታዊ ማለት ዕሽነት እዩ። እንተኣቲኻኢኻ ዋጋ ከኽፍለካ ሓደ እቲ ሰማማዕ ወይ እቲ በቅዕ ድማ ሓሳባዊ ወይ ሓበራዊ ዝኾነ ኣብ ሓሳብ ይኹን ኣብ ርድኢት ይኹን ኣብ መንፈሳዊ ነገራት ይኹን ተዛማሪ ነገር ኣለኩም ዶኒ ምሳኻ ትሰማማዕ ድያ እዛ ሰብ እዚኣ እዚ ኣብ ግምትን ኣብ መምዘንን መለክዕን ጌርካ ክትኣትዎ ትኽእል ኣለካ ትድግፈካ ድያ ምሳኻ ከትሰማማዕ ድያ ከምቲ ዓንተ ወይ ዝበልና እዩ እቲ ኩሊት ፌልየር ከጋጥሙ እንከሎ ፍሽለት ከጋጥሙ እንከሎ ኩሊት ካብ ደገ ይመፅእ እሞ ምስቲ ሰውነታ ይሰማማዓኒ ኣለና እዩ ብዙሕ መድሓኒት ዝወስድ ትሕሙም እቲ ቆርበት ግን ብሕልፊ ኣባና ኣብ ናይ ሃገርና እንተሪኢካ ኣብቲ ዘመን ቃስ ዝነበረ ናይ መንከስ ማህረም ዞም ማንዲፕል ዝበሃሉ ገለ መለ መብዛሕትኡ ጥቁቲ ስጋ ካብ ሰለፎም ወይ ካብ ዳንጎኦም ወይ ካብ ገለ ይውሰድ እሞ ምሰላገቡ ብቐጣዩ እቲ ቆርበት ይመልእ ነቲ ስጋ ይሕዞ። እዚ ስለምንታይ ስለዝኾነ ኢና ብቀዳማይ ንሕትዝክሮ ኹንኩም ኣካሉ ስለዝኾነ ካብ ግዳማ መፅ እታ ኩሊት ካብ ግዳማ መፅያ ተረዲኻ ኣለካ እዛ ቆርበት ግን እዛ ስጋ እዚኣ ናት ዩ ኣካል ሰበይትካ ከዓ ኣካልካ ያ ናትካ ያ ምሳኻ እቲ ሰማማዕ እያ ተረዲኻና ኣካልካ እያ። ስለዚ እዛ ኣካልካ ኢልካ ትሓስባ ዘለካ ክድግፈካ ምሳኻ ክትሰማማዕ ትኽእል ዶ? እዚ እቲ መሰረቱ ነገር እዩ። ቅድሚኡ ግን ሓደ ዓብዪ ነገር ክንሰግሮ ዘይብልና ነጥብ ሎ ድያቆን ክብሮም ንኣዳም መን ኣምፂሉ እዛ ሄዋን ትበሃል መን ኣምፂዋ መን ብዛዕባ ኣዳም ይሓስብ ነይሩ? እግዚኣብሔር ታንክዩ ሶ ማች። ሕጂ መብዛሕትና መናእሰያት ሓደ ነገር ንርስዖ ኣለና ልዕልኻ ሓደ ዝጭነቕ ኣሎ እዩ እስኻ ክትደሊ ከለካ ከዓ ምሳኻ ዝደልሉ ሓደ ከዓ ንሱ እግዚኣብሔር እዩ ንሱ እግዚኣብሔር እዩ። ሰበይቲ ክንደሊ እንከልና ምሳና ደጋፊት እትኸውን ምሳና ዝደሊ እግዚኣብሔር እዩ ከነዳድያ ከለና ንሱካ እየናድየና እዩ ንሱ ከዓ የናዲ ምሳና እሱ የዳልዋ ንሱ የምፃ ይበዓሉ ነገር ግና ናትና እዩ ትምርጫ
ክንቅበሎን ዘይክንቅበሎን ንሱ ይህበና የዳሉ እዩ ኣብ ኦሮጳ ድካ ትቐመጥ ኣብ ኣሜሪካ ድካ ትቐመጥ ኣብ ኣፍሪካ ድካ ትቐመጥ ኣብ ኤሽያ ድካ ትቐመጥ ኣብ ዘለካዮ ቦታ እግዚኣብሄር የዳሊ እዩ ምሳኻ ትሰማዕ ምሳኻ ክትድግፈካ ትኽእል እቲ ምርጫ ምውሳድ ግን ንዓይን ንዓኻን እዩ ዝምልከት እግዚኣብሄር ግን ልክዕ የዳሊ እዩ ስለዚ ንሕና ግን ትናትና ዊስደም ዘድልዮ ትናትና ኣዚ ጥበብ ዘድልዮ ዲያቆን ክብሮ ምንታይ ይመስለካ እዛ ሰብ እዚኣ ትሰማምዓ ቀዳማይ ነገር ከምቲ ዓንተ እዩ ዘልኮ ሓደ ወዲ 40 ንሕል ኮይኑ ምስ ጓ 19 ዓመት ክሰማምዕ ኣይክእልን እዩ እዚ ምእታዊ ማለት ዕሽነት ጥራይ እዩ ምክንያቱ እንታይ እዩ እቲ ብሱል ክኸውን ይኽእል እዩ መተሓስቡ እቲያ ግን ገና ዕሸልያ ዘላ እንታይ እዩ ዝኸውን ሽዑኡ ነውፅ እዩ ዘጋጥም ተረዲኻ ኣለኻ እቲኣ ከዓ ጓል ሃብታማት ትኸውን እቲ ክምርዓዋ ዘለካ ድኻ ይኸውን ድኻን ሃብትን ሽግር የብሉን ግን እንታይ የመፅ ፅባሕ ንጎ ክንርስዖ ዘይብልና መውስቦ ማለት ከዓ ምስታ ጓስብ ጥራይ ኮንካ ትዋሰብ ዘለካ ነቲ ናይ ሕብረተሰብና እውን ክንመፁ ኣለና ምስ ስድራ ቤታ እውን ትዋሰብ ኣለካ ኢኻ ፅባሕ ንጎ ኣብቲ ናትካ ድኻ ፅባሕ ንጎ ኣብቲ ናይ ካልእ ሽግር እንታይ መፅእ ነውፅ የጋጥም ስለዚ ጥበብ የድሊ እቲ ሓንቲ ኣዝያ ምህርቲ ትኸውን እቲ ሓንቲ ክንዳዓቕማ ይኸውን ወይ ንሱ ኣዝዩ ምሁር ይኸውን ንሳ ውን ዘይምህርቲ ትኸውን ፅባሕ ንጎ እንታይ ይገብር እዚ ነውፂ የጋጥም ስለዚ እንታይ እዩ ጥበብ የድሊ እቲ ሓንቲ ኣብ ደገ ዝዓበየት ትኸውን ተረዲኻ ኣለካ ኣተሓስባኣ ኣራድኣ ኩሉ ናይ ደገ ወስተርን ኣተሓስባ የህልዋ ይኸውን እቲ ሓደ ግን ካብ ሓዲ ዝመፀ ይኸውን ስለዚ እንታይ እዩ ሂዩጅ ዝኾነ ፍሉይ ዓብይ ዝኾነ ጋግ ኣሎ መንጎም ስለዚ ነዚ ተሃንዲድካ ምእታ ዋጋ የኽፍለካ እዩ ስለዚ ምሳኻ እትሰማማዕ ብባህሪ በተሓሳስባ ምሳኻ ትሰ ነገር ግን ናትካ ኮፒ ኮነትን ናትካ ግን እንታይ ኮነትን ኮፒ ኮነትን ያ ከምዚ መፍትሕ ኮፒ ትገብሩ ሓደ ግዜ ከምኡ ይደሉ ነንስቶም ሲ ኮፒ ናይ መፍትሕ ክገብርዎ ይደሉ ልክዕ ከምቲ ናቶም በቃ ክገብርዎ ይደሉ ግን ኣይኮኑ ናይ ባህሪ ፍልልያ ኣሎ እዩ ነገር ግን እቲ ሓንቲ እንታይ ትሰማዕና እንታይ መምልላይ ሓደ ምድግጋፊ ምናት ሄዋን ካብ መን ያወፅያና ካብ መሰንገላ ኣዳም ያወፅ ኣይኮን እታ መሰንገል እንታይ ኮይና ኣላ ብካል ኣዛርባ ጎዲላ ኣላ ስለዚ ሄዋን ምስ መፅት እታ መሰንገል እንታይ ኮይና ተመሊኣ ኣላ ስለዚ ሓዳር እንታይ ኮይኑ መምልላ እዩ ኣነ ተስዓ ሚእታዊት እየ ዝደልያ ዝበሃል ከምቲ ብቐዳማይ ዝበልኩ ሓደ መንእሰይ ክምርዓው ንከሎ ሳርቶ እዩ ዝቕየር ፀጉራ ከምዚ ክትከውን ኣለዋ ቁመታ እዚ ክትከውን ኣለዋ መዓንጣኣ እዚ ክትከውን ኣለዋ ሽምጣ ዝኸውን ኣለዋ ኢልካ ኣዛረባ እዚ ክርስትያናዊ ሓዳር ኣይኮነን እዚ እንታይ ዳ ናይ ሆሊውድ ሓዳር እዩ ሓንቲ ፅቡቅቲ እኳ ክትምርዓው ትኽእል ኢኻ ፅቡቅቲ ነዊሕ ፀጉራ ብርለ ክሳዳ ዒንታ ፍሩይ ስናና ፅቡቅ ቁመታ እንታይ ዶ እዚ ኩሉ ትምርዓው ኢኻ ኣዘአይ እንደብ ዘደይ ግን እዚኣ ሰብ እዚኣ ምሳኻ ይትኸውን ኢኻ ንስኻ ንእምኒ ኢኻ ተመርዒኻ ዘለኻ ስለዚ ካብዚ መንፈስ እዚ ክንወፅእ ክንከኣል ኣለና ስለዚ እግዚኣብሄር ምሳና ይደሊ እዩ እግዚኣብሄር እንታይ ክንርዳእ ዘለና እግዚኣብሄር ምሳና ይደልየልና እዩ ምክንያቱ ናይ ኣምላኽ ፍቓድ እዩ ሰብኣይን ሰበይትን እዚ እግዚኣብሄር ሰሪሕዎን ስለዚ ኣምላኽ ምሳና ይደሊ እዩ እግዚኣብሄር የዳልወልና ትምርጫ ግን ናተይ እናትካን እዩ ስለዚ እቲ ሓንቲ ክንገብራ ዝግባኣልና ከም መንእሰይ መጠን ክፅልዕ ኣለካ እታ መፃመቲ እታ ሄዋንሲ ካብ ኢትካ ሃበኒ ኢልካ ፀሊ እታ ሰበይቲ ሲ ካበይ ሃበኒ ካብ ኢድካ ሃበኒ ምክንያቱ ንኣዳ ሄዋን ሂቦ እግዚኣብሄር ስለዚ ንዓይ ንዓዳም ካብ ኢትካ ንሄዋን ሃበኒ ኢልካ ፀሊ እዚ እንድሕልካ ፀሊኻ ምስኡ ድማ ምሳኻ ትሰማዕ ትደጋገፍ እንድሕር ረኪብካ እግዚኣብሄር ክባርኮ እዩ ሰናይ ግን እዚኣ ሲ ከይሰገርናያ ከለና ኣቦና የዳልወልካ እዩ እግዚኣብሄር ሲ የዳልወልካ እዩ ኢልኩም ከም ዘዳልወልካ ብከመይ ትፈልጥ እቲ ምርጫ ናትካ ክኸውን ዘይክኸውንን ተናዓካ ትበቅዕ ጓል ኣንሰይቲ ደጋፊትካ ክትከውን ዘለዋ ጓል ኣንሰይቲ ብከመይ ክትፈልጣ ትኽእል ኣብ ከመይ ተመርኩስካ ኢኻ ነዛ ጓል ኣንሰይቲ እዚኣ መፃመድካ እዚኣ ክትፈልጣ ትኽእል ወል እቲ እግዚኣብሄር ምስ ዳለዎ እንታይ እዩ በተሓስባ በራዳድኣ በቲ እቲ መሰረታዊ መለክዒታት ትራኸብ ኢኻ ዳሓራይ ከዓ እቲ መንገዲ እንታይ ይኸውን እግዚኣብሄር የጣጥሖ እዩ እቲ መንገዲ እንታይ ገብሮ እዩ እግዚኣብሄር እንታይ ገብሮ እዩ የጣጥሖ እዩ እዚ ኮ ፍቓድ ኣምላኽ እዩ ንኣዳምሲ እንታይ ገበረሉ እዩ ዝብሎ ፅሑፍ ዳቆን ክብሮ ከቢድ ድቃስ ኣውደቐሉ
እዚ ኮን ሲንካ ተጻሕፈ ኮይኑ ይስማዓካ ኮን ግን ስቶፕ ደው ኢልካ ነዚ ቃልዚ እንታይ ትገብር ኣለካ ዲያቆን ክብሮም ነዚ ቃልዚ ዙም ግበሮ ኣትኪልካ ነዚ ቃልሲ ስሕብ ኣቢልካስ ተረዳእ እዩ እንታይ ማለት እዩ ንኣዳምሲ ከቢድ ድቃስ ኣውደቐሉ እዚ ቃልዚ ፍቓድ ኣምላኽ ማለት እዩ ስለዚ ንስኻ ነታ ጓል ሰብ እዚኣ ምስ ረኸብካ እያ ኣብ ውሽጢኻ ምስኣ ክትዕልል እንከለካ ኣብ ውሽጢኻ ነዚ መንገዲ ዝተሓስቦ ኣለካ ኣብ መንጎኻን ኣብ መንጎኣን እንታይ ኣለኩም ሰላምታ ኣለኩም ውሽጣዊ ሰላምታ ኣሎ ውሽጣዊ ሰላምታ ምልክት ናይ ፍቓድ ኣምላኽ እዩ ስድራ ቤታ ነዚ ጉዳይ እዚ እንታይ ገይሮም ኣለዉ ባርኸቶም ሂቦም ኣለዉ ፈቒዶም ኣለዉ ስድራ ቤትካ እውን ብዛዕባ እዚ ጉዳይ ፈቒዶም ኣለዉ ንስኻ ትሕጎስ ንስኻ ትሕጎስ ስድራ ቤት ይሕገዙ እዚ ኩሉ እዚ መንገዲ እዚ እዚ ኩሉ ነገራት እዚ እንታይ ኢኻ ትረክብ ኣብ መንገዲኻ ግሪን ላይት ኢኻ ትረክብ እዚ እንታይ እዩ መሰረቱ ግን ደቆም ክብሮም ፍቓድ ኣምላኽ ማለት እዩ እዚ ስለዚ ናይ መን ይ ሓላፍነት ሽዑ ናትካ እዩ እንታይ ክትገብር እታ ኔክስት ስቴፕ ንስድራ ቤት ሓቲትካ ምስኣ ምውዳ ስለዚ ግሪን ላይት እንድሕል ተወልዑ በዚ ኩሉ መደያት እዚ እቲ ፍቓድ ኣምላኽ ኣሎ ውሽጣዊ ሰላምታ ኣሎ ሓበራዊ ዝኾነ ምድላዋት ሓበራዊ ዝኾነ ሰናይ ነገር እንድሓሎ እግዚኣብሔር እንታይ ገብረልካ የዳልወልካ እዩ ንኣብነት እስከ ንኣብነት ዮሴፍ ንርኣዮ ዮሴፍ ኣበይ ዓብዩ ዮሴፍ ኣብ ቤት ኣቦ ቤት ያዕቆብ እዮ እብራዊ እዩ ኣብዩ ዓብዩ ኣብ እስራኤል እዩ ዓብዩ ተረዲኻ ኣለኻ እግዚኣብሄር ግን መን ኣዳልዩሉ ንኣስናት ኣዳልዩሉ ኣበይ ኣብ ግብፂ ጓልካህን እያ ጓልካህን ኦንያ ኣብ ግብፂ ኣዳልዩሉ መን እዩ ዝኩሉ ኣዳልይዎ ዱዩ ቲንክ ኣብ ሓሳብ ዮሴፍ ሓደ መዓልቲ እብራዊ ኣብ እብራዊ ኣብ ኣይሁድ ኣብ እስራኤል ተወይዱ ዝዓበየ ዱዩ ቲንክ ኣብ ሓሳቡ ንግብፂ ኸይዱ እሞ ንኣስናት ጓልኦን እሞ ኣብቲ ዓብይ ዝኾነ ቤተሰብ ስድራ ቤት ኣብቲ ክቡር ዝኾነ መውስቦ በቲ ናይቲ ሕብረተሰብ ናብኡ ነዚ ኩሉ ከዳልዎ ነዚ ኩሉ ከራኽብ ዱዩ ቲንክ ኣብ ሓሳብ ናይ ዮሴፍ ነይሩ ይኸውን ይስምዓካ ምሳይ ደለካ ምሰማዕኩም ኣለኹ ቦን ዘፍጥረት 41 እናክንረኽቦ ንኽእል ቁጥሪ 45 ዮሴፍ ኣብ ሓሳቡን ኣብ ልቡን ኣይምነበረን መን ኣዳልዩሉ ግን ዮሴፍ ካብ ምብራቅ ንኣስናት ካብ ምዕራብ ነዚኦም ክልተ እዚኦም ኣብ ሓደ ቦታ ዘራኸቦም ግን መን እዩ እግዚኣብሄር እዩ እግዚኣብሄር እዩ ኣብቲ ፐርፌክት ዝኾነ ሰዓትን ግዜን እግዚኣብሄር ኣዳልዩ እዩ ንሓንቲ ንዓኻ ትመስል ምሳኻ ክትከውን ትኽእል እግዚኣብሄር ሓንቲ ካብ ምዕራብ ከምፃልካ ይኽእል እዩ እቲ ብልጫ እቲ ምርጫ ግን ናይ መን እዩ ናትካ እዩ እዚ ከም ሓደ ካብቲ ናይ ፍቓድ ኣምላኽ ንሪዮ ስለዚ ንዮሴፍ ኣስናት ኣዳልዩሉ ብዛዕባ መፅሓፍ ቅዱስ ዝኾን ነገር ኔጌቲቭ ኣይፀሓፈን ሕማቅ ዝኾነ የብላን ድምፂ ኣይተሰምዐ ንዮሴፍ ደጋፊቱ ነራ እቲ ሸውዓተ ዓመት ንሱ ተፀሚዱ ክሰርሕ እንከሎ ኣስናት ድምፂ ኣይምሰምዐለን ሰበይቲ ሓበሻ ዶትኸውን ነራ ግን ኣትሊስት ንቡና ንዓስተ ኢላ ምረበሸቶ ነራ ካሊእ ትረፍ ማለት እዩ መፅሓፍ ቅዱስ ግን ኣይመዝገቦን እኳ ድኣኒ ንደቃ ምናሴን ኤፍሬምን ክኾኑ ኣብ ቂዓቶም እያ ምናሴ መከራይ ኣረሲዕኒ ኤፍሬም ከዓ ኣብ ግዜ መከራይ ኣፍሪኒ ዝብል ውላት ክሳዕ ክንድኡ እንታይ ከምትኸውን ኣስናት ከም ትበቅዕ ገይራቶ ምክንያቱ እንታይ ብሉ ፀዓዱ ምስለካ ቢሃይንድ ኣሳክሰስፉል ማን ኣሳክሰስፉል ውመን ድሕሪ ዕውት ሰብኣይሲ ዕውትቲ ሰበይቲ እያ ዝብሎ ይርዳእካ ኣሉ ስለዚ እግዚኣብሄር እዚ ኣዳልዩ ማለት እዩ ስለዚ ክታ ዓንተ እዩ ዝበልካ ሕቶ ንሳየ ከመይ ገይረ ይፈልጥ እንታይ እዩ ኣበይ መዓሲ እግዚኣብሄር ትኩነታት ኩሉ ሓላፍነት ነታ ለይቲ ብምልእ እግዚኣብሄር ዝስከማ ንዓኻ ዝኾነ ትኸፍሎ ዋጋ የብልካ ንስ እግዚኣብሄር ብምሉእ ይስከማ የዳልወልካ ላይት ይውልዖ ግሪን ላይት ቀጠለያ መብራህቲ ይውላዕ ናትካ ምርጫ እዩ ዝኸውን ስለዚ ንስኻ ተወሲንካ ተኣቲኻዮ እቲ ሰላምታ እቲ ዕርፍቲ ኣብቲ ሓዳርካ ከዓ ፀፅባሕ ተዝተማቕሮ ኣንፃር እዚ ግን ኣብ መፅሓፍ ቅዱስ ተፃሒፉሎ ኣንፃር እዚ ኣንፃር ፍቓድ ኣምላኽ ተርዲኻ ንኻ እዚ ተዛረብናዮ እዚ ኩሉ ዝጠቐስናዮ ናይ ኣዳም ከም ዓብዪ ኣብነት ጌርና ክንወስዶ ዝግባኣና እግዚኣብሄር እታ ሃይዋንሲ ካብ ኢትካ ሃበኒ ዝብል ናይ ኣዳም ሂወት ርኢናዮ ኣለና ናይ ዮሴፍ ርኢናዮ ኣሎና እግዚኣብሄር ካበይ ናበይ
የዳሉ ኸም ምዃኑ እያ ተማሂርና ኣብ ግብፂ ምስከደስ እግዚኣብሄር ኣዳሊሉ ስለምንታይ ንፅህኑ ዓቂቡ እያ ቤት ፑቲፋር ሰይት ፑቲፋር ናብቲ ስጋዊ ክተውድቆ ኢላ ምስ ሰሓበቶ ንሱ ክትቀምሺ ገዲፉ ይኽእል ማእሰርቲ ንፅህኑ ስለዝዓቀበ እግዚኣብሄር ሪዋርድ ገይርዎ ሓደ መንእሰይ ከዓ ንፅህኑ ንዓቂቡ ድያቆን ክብሮ ከም ክርስትያን ንመናእሰያትና ነግሮም ንፅህኖኦም ንዓቂቡ እግዚኣብሄር ከንታይ ገብሮ ይህቦም እዩ እግዚኣብሄር የዳልዩ እግዚኣብሄር ምርጫ ግን ናይ መን እዩ ናትካ እዩ በትሪ ኣብ ኢትካ ተመን ኣብ እግርኻ ዝበሃል ንዓለቦና ኣዘራርብ ኣሎ እዩ ሕጂ በንፃሩ ግን ኣብ መፅሓፍ ቅዱስ ኣሎ እዩ ኣንፃር ፍቓድ ኣምላኽ ምኻድ ነዚ ከዓኒ ዓብዪ ምርጫ መቸም የሕዝን እዩ ኣነ ክሪኦም ከለኹ ኣብ መፅሓፈ መሳፍንቲ 14 ናይ ዕሽነት ሂወት ናይ ሳምሶን ኣካይዱ ዓሻ እዩ ነይሩ ብዕሽነት ዝተመልአ ነይሩ ኣካይዱ ኢቨንዞ መንፈስ እግዚኣብሄር ነይርዎ ኢቨንዞ ንናዝራዊ ክኸውን ተፀዊዑ ግን እቲ ኣካይዳ ክትሪኦም ከለካ ግን ኣዝዩ ናይ ዕሽነት ሂወት ዝጎልሖ ነይሩ እዩ እንድሕሪ ናይ ሳምሶን ኣብ መሳፍንቲ 14 ትረክቦ ትኽእልኹም እዚ ክዛረቦ ደልየ ዘለኩቲ ሓሳብ ማለት እዩ ኣብ መሳፍንቲ 14 ክትሪኦ መጀመርያ እግዚኣብሄር ንስድራ ቤቱ ውላት ክህቦም ከሎ ዝነገሮም እንተሎ እንታይ እዩ ናዝራዊ ክኸውን እዩ ፀጉሩ ኣይተንኪዎ ኣይትቁረፅሉ ዘስክር ነገር ዘበለ ክሰቲ የብሉን ወይኒ ይኹን ዝኾን ዓይነት ዘስክር እዚ ናዝራዊ እዩ ንህዝቢ እስራኤል ካብ ፍልስጢን ኢድ ዘድሕኖ መድሓኒ ኢሉ ተፀዊዑ ነይሩ እዩ ኣካይዱ ግን በንፃሩ ነሩ እፍን ስድራ ቤቱ እንታይ ኮይኖም ሾክ ኮይኖም ነሮ እዩ ንኣብነት ካብ ናብቲ ምናታ ኸይዱ ኣብ ፍልስጢም እዩ ናብቲ ምናታ ምስ ከደ ሓንቲ ጓር እዩ ነታ ጓል እንታይ ዝብላ ትፅሑፍ እንታይ ይብል ትፅሑፍ ምስለካ ሓንቲ ጓል ረኣየ ተመሊሱ ድማ ነቡ ነድዩን ኣብቲ ምናታ ሓንቲ ፍልስጢማዊት ጋል ርኢ ኣለኹ ሞ ንዓ ኣመርዑ እውን ኢሉ ነገሮም እንታይ ይብላ ርኡ እንታይ ገይርዋኻ ብሂገያ ይብሎ ሳምሶን ይኮ ርአያ ብሂገያ እየ ናተይ ሰበይቲ ክትኮን ኢሎ ስድራ ቤቱ ሽዑ ይመኽርዎ ስድራ ቤቱ ይመኽርዎ እንታይ ይብልዎ መስለካ ብሂገያ እየ ምስ በሎም ኣቡን ኣድዩንካ እግዚኣብሄር ምስ ፍልስጤማውያን ክዋጋእ ምክንያት ይደሊ ነበሮ ሞ እዚ ካብኡ ዝኮነ ኣይፈለጡን ከመይ ጌርካ ንስኻ እግዚኣብሄር ምስ ፍልስጤማ ንስኻ ተዋጊእካ ንህዝቢ ናይ ኣምላኽ ተድሕኖ እምበር ንስኻ ከመይ ከምስኦም ክትዋሰብ ትኽእል እዚኦም ኮ ዘይጉዙራት እዮም ከመይ ጌርካ ምዞም ዘይጉዙራት ክንዋሰብ ኢሎም ስድራ ቤቱ ይመክርዎ ነቲ ምክሪ ናቶም እንታይ ይገብር ይነፅዎ እዚ እንታይ ኢና ክንመሃሮ ደና ዘለና እዚ ናይ ሆሊውድ ሓዳር እዩ ሓደ መንእሰይ ንሓንቲ ፅብቕቲ ነዊሕ ፀጉራ ቀጣን እንታይ ዶ ገለመለ ገለገለ ዝበሃል ንዓ የፍቅራ ኣነ ኣፍቅርያ ክምርዓዋ ርአያየ ብሂገያየ ኣነ ፈተያ ኣለኹ እንታይ ይብሉ መስለካ ኣብ ፍቅሪ ዝወደቐ መንእሰይ ሲ እንታይ እዩ ዝኸውን ኢሉ በቃ ዓሻ እዩ ዝቕየር ተባሂሉ እቲ ናቱ ኢንቴሊጀንስ ናቱ ኣተሓስባ ገለመለ ስለው ይኸውን እዩ ኣብ ፍቅሪ ዘሎ ሲ ይዕሹ እዩ ዝብል ኣዛርባ ኣለው ዝብልዎ ማለት እዩ ሓቅነቱ ክሳዕ ክንምንታይ ኣ ይፈልጦን እዩ ግን ብሂል እዩ ማለት እዩ ሰብ ሓደ ሰብ ኣብ ፍቅሪ እናሓት እዩ ኣይሰምዕን እዩ ዓሻ እዩ ዝኸውን ይብ ንኮይና ተሰሚዓትኒ እዎ ንሳምሶን ናይ ሳምሶን ሂወት እያ ብርግፅ ክብሮ ናትና ከዓ ብመንፅሩ ንሕና ከዓ ንመናእሰያት ማለት እዩ ስለዚ እዚ ናይ መን እዩ እዚ ናይ ስጋዊ ምርጫ እዩ ተዓንቲ ወይ ዝበልናይ ዓለማዊ ኣተሓሳስባ እዩ ርአያ ኣለኹ ንዓይ ክምርዓዋ በቃ ሽዑ ስድራ ቤት ሽዑ ፈተውቲ ይምኽሩ ኣንታ እዛ ሰብ እዚኣት ምሳኸይ ትኸድን እያ መን ኢልኩም ብሂገያ እንዲ ፈተያ እንዲ ቀኒኡኹምለይ ንዓይ እምበሪ ንስኻትኩም ሓሲትኩም ንምበር ኣነስ ነዚኣ ፈተያ እያ እዚኣ ምሳይ ትኸውን እዚኣ ንዘለዓለም በቃ ምሳ እያ ዝነብር ዝብል ኣተሓሳስባ ኣሎ እዩ ነቲ ምኽሪ እንታይ ይገብርኒ ዘይምስማዕ ነቲ ምኽሪ ዳሕራይ ከኣሲ ዝገርም ምስኦም እንዳሕር ተዋሲቡ ዳሕራይ ቆልዓይ ወደይ ገለ ክብል እዩ ከመይ ገይሩ ክዋግኦም ነቶም ፅላት ዛስ ፖይንት ንሕና ከም ክርስትያን ክንከሎ ዝግባኣና ፍሉይን ዝኮነ ሂወት ኣለና እዩ ምክንያቱ ኣማን ዘይኣማን እንታይ ይርክብ ኣለዎ እዩ ተባሂሉ ኣፍቂረያ ፈተያ ዝበሃል እዚ ናይ ክርስትያናዊ ኣካይዳ ኣይኮነን ንሕና ክንከዶ ዝግባኣና መትከል ኣለና እዩ
ክነብረሉ ዝግበኣና መትከላት ኣለና እዩ ከም ክርስትያን ተረዲኻኒ ንሓንቲ ጓል ኣፍቂረያ ኢ ዘይኣማኒት ምስ ክንነብር እዚ ኣይተፀዋዕናን ከም ክርስትያን ማለት እዩ ስለዚ እዚ እቲ ናይ ዕሽነት ሂወት ሰባት ፍቅሪ ክወንድቕ እንከሉ ዒንቁ ብሱሩ እንታይ ይኸውን ይዕውር እዩ ድሕራይ ግን ካብቲ ቦክስ ምስ ወፀ ዋ ዓንታ እንታይ ኮይኑ እየ እዩ ዝብል እንታይ ኮይኑ ነዚ ነገር እዚ ክርዳኣ ንዘይከኣለ ስለዚ ንመንእሰይ እቲ እንኮ ክልናገፈሉ ዝኽእል ካብቲ ናይ ፊልም ዝኾነ ኣተሓሳስባ ካብቲ ናይ ዓለማዊ ዝኾነ ኣተሓሳስባ ወፂና መፅሓፍ ቅዱሳዊ ክንገንዘብ ከነንብብ ክንፅሊ ክንከኣል ነዚ ጉዳይ እዚ ከዓ ብፀሎት ክንሕዞ ክንክእል ኣለና ልክዕ እዚ ናይ ዓለማዊ ነገራት መስመር እንድሒዝናዮ ከቢድ ዋጋ ክኽፍለና እዩ ሳምሰን እንታይ ገይሩ ፈተያ ኢሉ ተረዲኻ ኣለካ ኣትዩ ክንዲ ምንታይ ሽግር ወሪድዎ ተመሪሱ ናብ ደሊላ ከይዱ ደሊላ ከዓ ኣብ መንዘራ ኢኻ ነራ ኮ ኣባና ድያን ዝፈልጦ ኣብ መንዘራ ያ ተዓዲ ፍልጥ ኣብ መንዘራ ምሳእ ክሓድር ከምስ ኣብ መወዳእት እንታይ ኮይኑ ወይ ንተ ብሂገ ፈትየን ዝተባህለ ኣዒንቲ እንታይ ኮይነን ነቂረን ወፅን ነቂረን ወፅን ነቂረን ወፅን ስለዚ እቲ ቀንዲ ሓስያ ዘምፅእ ዘሎ እንታይ እዩ እዚ ንሕና እዚ ሜንስትሪም ዝኮነ ኣካይዳ ናይዚ ዓለም እዚ ኣብ ንስርክፍ ቤትና ሓስያ ፈጢርልና እዩ እቶም ደረፍቲ ናይ ዓለምና ዝበሃሉ ከዓ መብዛሕትኦ ነቲ ግዳማዊ ስጋ ጥራይ ንዑ ዮም ክብሪ ዝህቡ ንዑ ዮም በቃ ንሓንቲ ክፍእቲ ከሜርካ ትምርዓወ ንሓንቲ ከምዚ በቃ ፅብቕቲ ውቅብቲ በቃ ብዛዕባ ስጋዊ ደጌታ ጥራይ ንዑ ጥራይ መለክዕን መምዝን ንዑ ጥራይና ክንሰምዕ ገይሮምና ዘለዉ ንሕና ግንዒንቲ ከም ውፃእ ከም ዘሎ ሳይነስተውዕልን ኢናዎ እሳ ዋጋ ተኽፍል እያ ሓደ ዕላል ኣሎ ሲ ቅድሚ ሕጂ ዕልዮ ነይረ እንታይ ዝበል ዘረባይ ንሕና ሕጂ ነቲ ዓለምሲ ፎሎዎ ኣይንግበሮ ነቲ መፅሓፍ ቅዱሳዊ ክንነብረሉ ዝግባአና ብሕልፊ ዩኖቱ መብዛሕትኡ ሓዳ ዝፈሸለ ብሰንኪ እንታይ ምምስራት ስለዘይጣዓየ እቲ ኩሉ ሓዳራት ዝፈረሰ እቲ ምምስራት ስለዘይጣዓየ ስለዚ ኣብዚ ሞር ግዜ ክንህብ ክንክእል ኣለኒ ሞር ክንፅልየሉ ሞርካ እግዚኣብሄር ጥበብ ክህበና ካብቲ ፈተያ ኣፍቂረያ ኢልካ እቲ መምዘኒ መለክዒ ቀዳማይ ሰርዒካ እቲ ደጋዊ ፅባቐን ውቃብን ቀዳማይ ሰርዒካ ምእታ ካብኡ ርሒቕና እቲ መፅሓፍ ቅዱሳዊ ክንገብሮ እዚ ሕጂ መንእሰይ እዚ ክነቕሓሉ ዘለዎ ምክንያቱ ሓዳር እንድሕዘይቀሰንካ ትርጉም የብሉን ብሕልፊ ኣብ ሓዳር መሳእትካ ዓለም ትሪዮ ነገር ትሲንግል ዝነበረ ብን ኣብ ሓዳር መሳእትካ ግን እዚ ቕሳናት ዘይብሉ እዚ ብለሲን እዚ ኣምላኽ እንተዘይብሉ ትርጉም የብሉ ሓደ ሰብኣይ ኣብ ሓዳሩ ኣይቀሰነን ይበሃል እቲ ዘይመቕሰኒኡ ከዓ ቀንዲ መሰረት መጨም ሓማት እያ እቲ ሓማቶም ኣብቲ ሓዳሮም ኣሸጊራቶም ብጣዕሚ እቶም ሰብኣይ በቃ ተሸጊሮም ሓደ መዓልቲ ኣንታ እዛ ሓማተይ ሲ እንተት መተለይ እንተጠፋኣለ ኢሉ ተዛሪቡ ይበሃል ሽዑኡ ከምኡ ምስ በለ ኣብቲ ገዛ ከዓ ፓፓጋሉ ነይርዎ ፓፓጋሉ ከዓ እዚኣ ሰሚዕዎ እዚኣ ምስ ሰምዑ ሽዑኡ ከምዚ ካልእ ግዜ ማለት ቡና ምሰተዩ ኣንታ እቲ ሓማተይ እንተጠፋኣለይ እቲ ሓማተይ እንተጠፋኣለይ እንተትሞተለይ እንዳበለ ክንዛዘረበ ክደጋግማ ውዒሉ ሽዑኡ እቲ ሓማቱ ሓሪቃ ሰበይቱ ንስኻካ ከምዚ ኢልካ ዝፓፓጋሉ ካባካ ሰምዒካ ኣደይ እንታይ ጌራ ትካያኢኻ ምስ ኣደይሎም ንዒካያ እዚ ዕብያትኒ ኢሉ ኣብቲ ገዛ ኩሉ ግዜ ኣንበጋሮ ይኸውን ነሩ እቲ ፓፓጋሉ ኩሉ ግዜ ነዚ ቃላት ዝደጋግሞ ነይሩ እዩ ሎሚ ከዓ ኣብ ሓዳርና ሽግር ዝኸውን እንታይ እዩ ነዚ ዓለማዊ ዝኾነ ወይ ኣብ መናእሰያት ልቢ እዚ ዓለማዊ ኣተሓሳስባ እዚ ኩሉ ግዜ ስለዝደጋገም እዩ ሽዑ ናብ ኣባባት ነፍሶም ኮይዶም ሰብኣይ ማለት እዩ እንታይ ኢልዎ ኣንቱም ኣቦና ኢልዎ ኣነብ ሓዳሪ ሽግር ረኪበ ኣለኹ እሂ ዋ ፓፓጋሉ ለነብ ገዛ እዩ ሓደ መዓልቲ ከምዚ ኣይነት ፓፓጋሉ ከምዚ እንዳደጋገመሲ እንተትመተለ እንተጠፋኣለ እዚ ሓማተ እናበለ ኣሸግርኒ እንታይ ክገብር ኢልዎ ዋይ ዝወደ እዚ ደኣ ቀሊል መፍትሒ ኢልዎ እሂ ኢልዎ ኣብቲ ቤተክርስትያን ብዙሕ ፓፓጋሉ ኣለዉ መዝሙር ዘፅንዑ ፀሎት ዘፅንዑ ካል ኣምላኽ ዝፈልጡ ፓፓጋሉ ሞ ሓደ ካብዚኣቶም ወሲድካ ንገዛኻ ነቲ ፓፓጋሉካ ክምህሮ ኢልዎ ሕራ ኢሉ ሓደ ፓፓጋሉ ካብ ቤተክርስትያን ኣምፅኡ ኣብቲ ገዝኡ ገይርዎ እንተረኣየ መሊሱ ዝገደደ ኮይኑ ሽዑ ምስ ኣባት ነፍሱ ተረኪቡ እሞ ሕጂ እቲ ፓፓጋሉካ ተማሂሩ ይኸውን ኢልዎ እንታይ ክምሃርዳ ሕጂ መሊሱ ገዲድኒ ኢልዎ እሂ ኢልዎ እቲናተይ ፓፓጋሉ ኢልዎ እቲሓማተይ እንተትመትለይ እንተጠፋኣለ ይብል ኢልዎ እቲ ካብ ቤተክርስትያን ዘምፃኸዎ ከዓ ኣሜን ይብል ኢልዎ ስለዚ ንሕና ከዓ ነቲ ዝበሃዝ ዘሎ ብምሉ ኣሜን ኣሜን እንዳበልና ክንከይድ የብልና ንቲ መልእኽቲ ማለት እዩ ክንጥንቀቕ ኣለና
እቲ ኣብ ዓለም ዘሎ ዝደጋገም ድምፂ ናይ ፓፓጋሎ ኣርሒቕና እቲ መፅሓፍ ቅዱስ ብልክዕ ዝምህረና ንሱ ክንገብር ክንቀንን። ስለዚ ሳምሶን ንስድራ ቤቱ ኣይሰምዖምን ኣነ ክምርዓዋ ኢሉ ናብቲ ዓዲ ከይሉ ማለት እዩ። እንዳኸደ ከሎ እንታይ ወፂሉ ኣብ መንገዲ ንሕዘኪርካ ይኮንካ ኣንበሳ ወፂኡ። እንታይ ማለት እዩ ዝምልክት እዚ? ፈቓድ ኣምላኽ ኣይኮነን ኣምላኽ ኣንበሳ ልኢ ኩሉ ኣይትኺድ ናብቲ ዓዲ ተመለስ ዝብል መሰጅ ነይሩ። ይርዳእ ካልኦት ምስጢር እቲ ኣንበሳ ምውፃእ እንታይ ምልክቱ? ኣይትኺድ መዋስብትካ ኣይኮኑ ተመለስ፣ እግዚኣብሔር ፍቓዱ ይኮን መዚኦም ኣይትዋስብ። እቲ መልእኽቲ እቲ ዓንተዊ ዝበልናይ ከመይ ገርና ፍቓድ ኣምላኽ ንፈልጥ ዝበልካያ ሓሳብ ንሱ እዩ። ኣንበሳ ንሕብቲ ጉዕዞ ንድሕዘይወፀ ፍቓድ ኣምላኽ ማለት እዩ። ኣንበሳ ንድሕዘይወፀ ሽግር ንድሕዘየለ ብለሲን በቲ ስድራ ቤት ንሓሎ መንገድታት ተኻፊቱ ምስታጓሰብካ ፅቡቅ ንሕትራደ ኮንካ ፍቓድ ኣምላኽ ማለት እዩ። ነገር ግን ኣናብስ እንድሕር በዚሖም ኣብቲ ጉዕዞ ፍቓድ ኣምላኽ ኣይኮነን። ሽዑ ካብ ስምዒት ናፃ ክትወፅትካ ኣለካ። ካብ ቦክስ ወፂኻ እዛ መንገዲ እዚኣ እንታይያ ናተይ ኣይኮነትን። እዚ ድምፂ ሲ ድምፂ ኣንበሳ ኣይኮነ፣ እዚ ድምፂ እግዚኣብሄር እዩ። ክምለስ ኣለኒ። ሳምሰን ግን ከምኡ ይገበረ ነቲ ኣንበሳ ግን ንስኻ ብቅድመየ ሓንቲ ትገብርኒ ኢኻ ኣነ ክምርዓው ክኸይድ ናብቲ ምናታ ኢሉ መንፈስ እግዚኣብሔር ምስ መፅኦ ልክዕ ከምዚ ንሓደ ዕየት ዲኻ ወይ ገለ መለት ተሰላልዑ ነቲ ኣንበሳ መፅ ኣቢሉ ስልዕል ዓቢሉ ግሒፍዎ ዘ ፕሮብለም መንእሰይ ሓበሻ ኣሽንኳይ ኣንበሳ ዴናሶር ንሕ መፅዮ ደዋ ይብሉኒ እዩ። ኣነ ፈተያ ነዚ ክምርዓዋ እዩ ዝለካ ዴናሶር ንሕ ወፅዎ ብቲ መንገዲ እዩ ተመለስ ንሒልዎ ኖ ኣነ ክኸይድ እዩ ዝለካ ክመተላይ እዩ ዝብል በቃ ክመተልክ እየ እንታ ክገብር እየ ንዓ ንሕዘይ ተመርዓኹ ክሕነቕ እየ ነፍሰይ እንታ ክገብር እየ በቃ ክጠፊ እየ ስም ክሰቲ እየ እንታይ ብዙሕ ናይ ዓለማዊ ተሓሳስብ ኣሎ እዩ። እዚ ናብ ክርስትያናዊ ዘይኮነ ቱ ማች ልብና ክነውድቕ የብልና ኣዘ ሜን ኢምፖርታንት ነገር ቱ ማች በቃ ልብና ከነውድቀሉ የብልና እግዚኣብሔር ፈቓድካ ድዩ እንተዘይ ኮይኑ እቲ መንገዲ በዕሉ ንፁር እዩ። ንእንጦንያስ ዓብ ኣብ ጥቃ ፈለግ ኮይኑ ደው ኢሉ ክፅሉ ከሎ ሓ ሰበይቲ ክዳና ውፅያ ክትሕፀም ስራ ኣት ሰበይቲ እንታይ ትገብር ኣለኺ ኣነ ኮ ፈላሲ ክዳን ክብ ቅድመይ ተውፅ ኢሎ ዋ ፈላሲ ትኾን ካዳ ኸድና ብዚ ውሽጡ ቶ እምበር እንታይ ትገብር ኣለካ ዚላቶ ኣሃ እዚ ድምፂ ድምፂ እግዚኣብሄር እምበር ድምፂ ከይኮይኑ ናብ ውሽጢ ኣትዩ እዚ ዓብዪ ዝኾነ መንኩስና ሂወ እዚ ኣብ ቤተክርስትያን ተራእዩ ብሰንኪታ ስሚት እንታይ እዩ። ስለዚ እቲ ድምፂስ ክሰምዖ ኣለካ ኖ ፈተየ ኣፍቂረየ ኣይሰምዐን እየ በቃ ንድሕዚ ዓዘይ ተመርዓኹ ኣነ ክመውት ኣነ ክፀድፍ እየ ኣነ ስም ክሰቲ እዚ ፍቓድ ኣምላኽ ኣይኮነን ክርስትያናዊ ሓዳር ኣይኮኑ። ስለዚ ካብዚ ወፂኢና ክንረሓቅንካ እንታይ እዩ ክኸውን ከትመሰሉት ከቢድ ዋጋ እዩ ክኽፍለካ። ሳምሶን መስሓቂ እዩ ኮይኑ፣ ሳምሶን ዒንቱ ይነቂሩ፣ ሳምሶን ተኣሲሩ እዩ፣ ሳምሶን ፍልስጢማን ስሕቆ፣ ሳምሶን መወዳእታ ነተን ክልተ ዕኑ ኣፍሪሱ ኣብቲ ዓብ ህንፃ እዩ ሞይቱ፣ ኣብቲ ኣዳራሽ እዩ ሞይቱ። ስለዚ ካብዚ ክንጥንቀቕ ክንክእል ኣለና ኢና እቲ መካ ካብ ዝጠፍእ ማለት እዩ። ትክክል ትክክል። ኦኬ፣ ብኣንፃር ደቂ ኣንስትዮ ክንሪኦ ከለና ኸ ደቂ ኣንስትዮ ነዚ ከምዚ ዓይነት ብደቂ ተባዕትዮ ክገልፁልና ፅናሕኩም፣ ደቂ ኣንስትዮ ኸ ብከመይ መለክዒ እንታይ ዓይነት ኣገባብ ክጥቀማ ኣለዎን ትብሉ? እዎ እዚ መልእኽቲ እዚ እኮ ንኩሉ እዩ። እዚ መልእኽቲ እዚ ንኩሉ እዩ። ዋላ እታ ጓል ሰብ እውን ኮነ ከምዚ ንስኻ ትመርፁ ዘለካ ንሳ እውን እዚ መለክዕታ ከምስኽኣል ምስኣ ዝሰማማዕ ድዩ ንዓ ዝበቅዕ ድዩ ናታ ደረጃ ኣብቲ ናታ እግዚኣብሄር ኮ ንኣዳም ኮ ሳይዙ ይሂብዎ መዓቐኑ ይሂብዎ። ስለዛ ሰብ እዚኣስ መዓቐንካ ድያ መዓቐን ክንኮልና ብናይ ቁመት ብናይ ገለ መለክዕ ይኮን ምሳኻ ትኸይድ ድያ ትተሓስባሲ ካብቲ ናትካ ኣዝዩ ፍሉይ እንድሕል ኮይኑ ንስኻ ንምብራቅ ትምልቲ ኮይና ንሳ ናብ ምዕራብ ትምልቲ ኮንካ ኮ ናትካ ሳይዝ ኣይኮነትን ክትገልፋ ኣለካ። ንሳ እውን መለክዒታ ትገብር ትኽ ኣለዋ። ንሱ ናይ መስተ እንድሕል ኮይኑ ምስኣ ዝኸይዳ ኣይኮነ ንሳ ጓል ሰብ እንትኮይና ንሱ ዝፃፋዕ ዝተሃረም እንትኮይኑ ትፅመመሉ መንገዲ የብላን ገና ክትሪኦ ንከሎ ሓደ ሰብ ናይ ጉስጢ እንድሕል ኮይኑ ምርዳእ ንሕ ዘይብሉ መውስቦ ክትገብር የብልካ ብምንም ተኣምር። እታ ሰብ ከዓ ግዜ ኣብ ብምሉእ ኣብ ናይ ፋሽን ግዜ ኣብ ምሉእ ኣብ ሾፒን እንድሕትሕልፎ ኮይና ከዓ ምሳኻ ይትኸደን እያ ስኻ ንሕል እዚ ባህር እዚ እንድሕ ዘይብልካ እንዳተፀመምካ እኮ እንዳተቐንዝካ ዝንበር ሓዳር ኮ የለን
نيبوتكا اب حزن وي اب شجر كتمر اتقدفا بالسلام كون كاخت نبه مستناتك بهري تسامع معدو ملك اخبر لك فقد املاك يخيلك مهواخ قال ملي يلن قسيلك هدئيلك نقرا ريئيخا تسليخا أبيلك كم تقلق لزقبرو زعقو الموضع عديو كم تقلق لزبلو ورقت كل تقميتك فقد املاك دي فقد املاك يكونن هاب الخص اللي او نزل السماح مستقوم كواتفيا فقد املاك زنو يعشنا تسر الرحيم يعشنا تسر الرحيم فقد املاك كتفلت كتكئل على الله وي فقد املاك ون كفلت كخئل على الله ابت فقد املاك ملؤن سنين انتبهي له ابرو مين استزح فلنا زنببكم لنا مالتي نزي خا كتفلتو زلكا كتسامة معن كترر على ان اندحركينكا ازخ ردأك خئل على الله مالتي برقص برقص نزي اندحزي لخايو نزي اختستوعلو اندحزي كالكا نيبحك اربع عامت بحان ساقيرو كساحد يا انسي مذا سبيت زياسي بخا اني تمرع اخوان زبولو وليدوم يوم كوليدوم زميوم زميدوم دكم ابحد درجه بس حمص بخا انا ايتم راح اخوه ينو اب كم زيك قليل نقرا يكون داكم كروم ينو انا نابت نايس نابت نايس سب كانزا اتي خا خصمعون كل خا كوني كانزوم بقى مود اتا يولون بخا يتفالتنا سكا خندو خنزو قتل يوم كل خاكو بالطعم يسمعك تردي خان الله قليل يكون الموصوبه كم كريستيان امنا كريستيان يوت اتي خا قليل يكون اتم بزحتي وحضرات زفرسلو اغزياب ينو حدا مودعتا نطبي كنغبرو لزلنا دياكون كبرو حدا سلس كورناي اغزيابير سبعاي سبيتي توديو اغزيابير امونغوز حضار زند حزيل تو حاغوس يبولن سلام يبولن ينو اب انا سمني هاجر كصو عيدلني احواتنا تسديدو ملو زلو دك هاجرنا ننصهم بزحة زقتلوا أب سدة عالم بزحة ينوفت كان لمو ترئيو خوينو بكا نتن أنا نصهم سنتاي قولون يقتلوه يقتلوهن بكا زري قاز خونه هيوات منفس كدوس يبولو نفت موصبو مصوار يلا مكة عالي يلا انت عايت مصورك زي أبيار يلا سكا خندو متشخخان قالو سلام ده منفس زي أبيار يعطوهن فقد أملاخ أين ورون تموصبو ولا تترف زبحر يلا ولا بقى تترف لنا تحاني تفتنو تطعمو طعمو يطعمون كاع تقرفو زبحر على ما هو زخنا ترئيو ام نصو كف ابايتنا يكحكو يزلو نزنت لتا كان زاين بتحرر ملو بقى تا انكو ترخبوم حبراو زخنا نسا تا مدقس امين تبحال تعرات لا تخون اي بحال كينو قد حبراو زغن حساب يبولهم سلدكم حبراو حساب يبولهم سل رأي نايت بيت حبراو حساب يبولهم أبحر ما أدون حبيرهم كبلوا عاي كلن يوم بقى مدعتو ندافرس ندافرس يا خي سلزي كابزي من أسي كتنك أخلالو أبزي ناي ليلة قزي أبزي ناي مرتشا قزي سمعت كأطوي يبولو يكون كبرو نت مريح ما يتقول عزوسي سمعت خون خون يقول كم تزبلنا عن تو وين تاي ن نعدا إجزي أبيهر أمس اللي لومي أنا خا أقويتا إتا أنا زمر عوا مس أم تاي تخون كم إتكهبني ينو أنا حد دس بلن لون يا أبراهام نود جزء قبرن طلاب زفت رعسان أربعة تدي أكون كرو ينو قبل زفت رعسان أربعة نتناسو عقل جهلي انتهي لو أنا يمحلك كله خيلو يدوب تحتي سلفو جرو يمحلك كله كابز عدزي نودي كي تمرعو كابتي أنا زنور كله عد خبت عدي أبوتاتي كيت كخاو ن ن ن أبراهام تجبر اللي له سبيت مسأله له ملأخ زي أبير ما أكر ما غمر حكا من قدها غنى على كيلو نساء كمر إساء قابينيرو الله خادم سه هو مساهم على خبونا نعخا خونا دي اكون كورو نتم سمعتنا إسا قابي نيرو اب كم زيناي ممراس مس امتس إسا قابي نيرو اوكي اي نبرن زي چن نقول لما نيز نبرن ابراهام يچن نقول نيرو ابو ابو زي چن نق ابو علنا زي خات ملختي زي چن نق ابو علنا إسا من إسي بزحاب مس امت اب لبو او اي مروخ موسيكلني سلي ايساق من اساي غنزچن قبو اسما يالو نسو مسخ ازدلي
እቲ መልኣኽ ከዓ ነቲ መንገዲ ኸስልጦ እዩ። ምሳሌ ኸኒ ኣብርሃም ኣቦዩ፣ ይስሐቅ ወልዲ እዩ። እቲ ኣገልጋሊ ከዓኒ ኤሊኤዘር ይብልዎ ዘደማስቆ፣ ንሱ ከዓ መንፈስ ቅዱስ እዩ። ኤሊኤዘር ማለት ዝድግፍ ዝረድእ ማለት እዩ፣ ንሱ ከዓ መንፈስ ቅዱስ እዩ። ስለዚ ኣብርሃም ስለዚ ይስሐቅ ስለዚ ይቕሬታ ኣብርሃም ኣቦ ንክርስቶስ ወዱ ንወልድ ከመርዕዎ ደልዩ ንመን ንቤተ ክርስቲያን ርብቃ ስለዚ ንመንፈስ ቅዱስ ይኽዎ እቲ ምሳሌ እዩ መንፈስ ቅዱስ ምልጥዎ ስለዚ እንዳኸደ ኮሉ እቲ ኣገልጋሊ እንታይ ክገብር ኢዳ ኢሉ ሓሲቡ እንታይ ክገብር ኢሉ ኣሃ ኢሉ ኣነ ኢሉ ምስከትኩ ናብቲ ቦታ ካብተን ኣዋልድ ዝረኽበን ማይ ኣስቴኒ ዝብላ ንሳ ድማ ማይ ንዓይን ነተን ኣግማለይ እንተስትስ እዚኣሲ ንወዲ ጎይታይ ከመርዕዋየ ኢሉ እቲ መልኣኽ ከቃንዕሉት መንገዲ እግዚኣብሄር ከዓ ዝሓሳብ ዝሂዎ ከይዱ ንርብቃ ረኪቧ ማይ ባሃብኒ ኢልዋ ንስኻ ኮፈ ኢላቶ ማሂባቶ ነተን ኣግማል ዓሰርተ ክንፅሑፍ እንታይ ዝብለ መፅሓፍ ቅዱስ እንታይ ዝብሎ ዓሰርተ ኣግማል ነይርዎ ነተን ዓሰርተ ኣግማልካ ማይ ደሊላ ኣስትያቶ ዩኖ ሓደ ገመል ክንደይ ሊትሮ ይሰቲ ኣስታት ሚእቲ ሊትሮ ማይ ይሰቲ ሓደ ገመል እተን ዓሰርተ ኣስታት ሽሕ ሊትሮ ማይ ይሰቲ ዩኖ ካብ ዒላ ክትግልሎ ኣለካ ከምዚ ናትና ካብ ቡምባ ገለመለ ይኮነን ካብ ዒላ ክትግልሎ ሽሕ ሊትሮ ክትግልሎ እንኮላ ጓል ኣንስተይቲ ክንምንታይ ድኻም ኣለዎ የገርም ዶ ይገርምን ስለዚ ብካልእ ኣዘባባ ርብቃ እንታይ እያ ኣብቲ ናታ ካራክተር እቶ ርብቃ እንታይ እያ ርብቃ እያ እወ ትናታ ባህሪ ትናታ ክትገልፃ ከለካ ንርብቃ ግን እንታይ ካ ትብላ ህርኩቲ ኣዝያ ስራሕተኛ ዝኮነ ኣዝያ ንፍዕቲ ዘይትህከት ዘይስልክ እያ ንፍዕቲ እዚ ሓደ ካብቲ ኳሊቲ ሰበይቲ ክህልዋ ዝግብኦ እዩ ዘይስልችዋ ንጎ ተስአን ተናዴታትናተን ናይ ቀለም ንጎ ተስአን ክቅጥቅጫ ፀባ ክፍላሓን ደቀን ክባ ንጎ ተስአን ገዝአን ከላዕላ እቲ ቆልዑ ንኮልና ንሪኦ ዝነበረና ናተን ዓበይቲ ኣዴታትና ከምኡ እዩ ሓንቲ ጓል ከተማ ብናይ ዓለማ ፀዋዕ ሓንቲ ጓል ማማ ንይስሐቅ ምኾነቶ ዶኒ ንጎ ተስኣ ኮንፍሌክስ ትበልዐ ገለመለ ብራሽ ትገብር ምኾነት ዘን ይስሐቅ ኣይትኾነን እያ ኖ ሳይዝ ይኮነትን ምስጥናት ባህሪ ትኽእልን እያ ስለዚ ኢስ ቨሪ ኢምፖርታንት እዩ ስለዚ እቲ ክንመሃሩ ድና ዘለና ቅድሚኻ ስለኻ ዝጭንቕ ኣሎ ንኣገልጋሊኡ ንናቱ ኣገልጋሊ ኤሊኤዘር ንመንፈስ ቅዱስ ከዓኒ ኣብ ውሽጢ ልባትና ዝዓይ ኣብ ነፍሲ ወከፍና ነቲ ናይ እግዚኣብሄር ተልእኮ ዝፍፅሞ መንፈስ ቅዱስ ኣብ ልባትና ኣሎ ንዓይ ንዓኻ ንዓ ንዑ ዘራኽበና ዘቀራርበና ኣተሓሳስበና ክንመላእ ዝሕግዘና ርድኢት ኣብ ልብና ርድኢት ኣብ ኣእምሮና ንእምሮና ዝሕድሶ እቲ ዓለማዊ ኣውፅኡ እቲ ስጋዊ ኣውፅኡ መንፈሳዊ ሰማያዊ ሓሳብ ነዚ ኩሉ ክልውጦን ክሕድሶን ዝኽእል መንፈስ ቅዱስ ኩሉ ግዜ ኣብ ውሽጥና ይዓይ እዚ ስለዚ እዚ እቲ ቅዱስ ሓዳር ስለዚ ብዛዕባ ይስሐቅ ኣብርሃም ይጭነቕ ነይሩ ኤሊኤዘርካ ተለኣይኹ ነቲ ኩሉ ኩነታት ኣቢልዎ ሽዑኡ ንመን ሒዝዎ መፂ ንርብቃ ቤተክርስትያን ቤተክርስትያን ከዓ እንታይ ሓፀበ እግሪ ኣርዳእይሁ ሓፀበ ኮኖሙ ኣበው እመ ከመዚ ግበሩ ለቢፅኩም ዝበሃል ኣቦና ደን ኮይኑ ምሂርዎም ንስኻትኩም ከ ከምኡ ነንሕትኩም ግበሩ ኢሎም እቲናትኩም መራሒ ክኸውን ዝደሊሲ ናትኩም ኣገልጋሊ ይኹን ቤተክርስቶስ እዩ ገዲፍዋ ቤተክርስትያን ክኢሉ ቤተክርስትያን እጋር እተሓፅ ናይ ኣገልግሎት ስራሕ እያ ስለዚ ኣብርሃም ኣቦዩ ወልዲ ከዓ ይስሐቅ ከዓ ክርስቶስ እዩ መንፈስ ቅዱስ ከዓኒ እታ ኣገልጋሊ ናይ ኣብርሃም እዩ ቤተክርስትያን እታ እተገልግል ከዓኒ ንሳ ድማ ርብቃ እያ ስለዚ እዚ እቲ ቅዱስ ዝኾነ ምምራፅ ወይ ቅዱስ ዝኾነ ክድግፈካ መለክዒ ዘለዎ ናይ ሓዳር ማለት እዩ ሰናይ ኣቦ ብጣዕሚ ደስ ዝብል ሓንቲ ካብ ህዝቢ ዝመፀት ሕቶላትና ንሳኻ እንታይ ካብ ቤተክርስትያንና ወፃኢ ዝምርዓዊ ሰባት ኣለው
ካብ ቤተክርስትያን ናብ ወፃኢ ካብ ካቶሊክ ይኹን ካብ ፕሮቴስታንት ካብ ከኒሻ ካብ ዝተፈላለየስ ካብ ቤተክርስትያን ናብ ወፃኢስ ኣሎ። ስለዚ ቤተክርስትያንና ነዚ ብከመይ ዓይነት ትሪኦ ወይ ድማ እንታይ መልሲ ትህበሉ ነዚ? ብርግፅ ንሕና እቲ ቅዱስ ቃል ኪዳን እቲ ተክሊል ዝበሃል እቶም ክልተ ሓደ ዝኾኑሉ ምስጢር ደጊም ክልተ ኣይኮኑን ሓደ እዮም ይነውቲ እታ ምልጋብ ምሽ ንክልተ ዕንጨቲ ከተራክበን ከለካ እዚ መላገቢ ሱፐር ግሉ ዝበሃል ኣሎ እዩ ነዘን ክልተ እታ ምልጋብ ዝገብረ ስጋዊ ምልጋብ ኣይኮነን እግዚኣብሔሩ ሓንሳብ ምስተላገቡ ሲ በቃ ክፈላለየ ዘይክእል ምልጋብ ዘንትእለት እዚ ናይ እግዚኣብሔር ስራሕ ስለዚ እዚ ክልተ እዚ ክራኸብ ዝኽእል ክልተ ኣብ ሓደ እምነት ክኾኑ ኣለዉ ኢና ንኣምን ማለት ኣማኒ ምስዘይ ኣማኒ እዩ ሕጂ ንሕና ምስ ናይ ኮቶሊክ ምስ ከንሻ ምስ ካልኦት እውን እንተኾነ ኣብቲ ክርስትና ሓደ ኢና ግን ኣብቲ ገለ ቴዎሎጂካል ዝኾኑ ዝፈላለየና ነገር ስለ ዘሎ ስቲል ኣብታ ናይ ኣብ ኦርቶዶክስ ንድሕል ኮይኖም ክኾኑ ዘለዎም ክልቲኦም ወይቲ ሰብኣይ እንታ ሰበይቲ ኣብ ኦርቶዶክስ ከምፅኣ እንተኮይኑ ኣብኡ ኣብ ሓንቲ ቤተክርስትያን ክኾኑ ኣለዎ ኣብ ሓደ እምነት ክህልዎ ኣሎና ንብማ ምስዘይ ኣማኒ እንተኮይኑ ሰ ዲፍረንት ነገር ፍሉይ ዝኾነ እዚ ብስሩብ ምስዘይ ኣማኒ መውስቦ ክንገብር ኣይንኽእልና ምክንያቱ ኣማኒ ምስዘይ ኣማኒ ርክብ የብሉን ብርሃን ምስ ፀልማት ርክብ ይብሉን ክርስቶስ ምስ ዲያብሎስ ርክብ ዝበሃል ይብሉ ምስዘይ ኣመንቲ ርክብ የብልና ስለዚ ኣብ ምንታይ መሰረት ኢና ሓደ ክንከውን ኣብ ምንታይ መሰረት ኢና ሓደ ክንከውን ስለዚ እቲ ሓደ ካብቲ ቀዳማይ ረቑሒ ኣብ ሓደ እምነት ክንከውን ክከኣልና ከምቲ ዓንተ ወይ ዝበልናዮ ግን ንሕና ንህዝብና ግን ብግቡእ ጌርና ስለዘይመሃርና ቤተክርስትያን ብሰንኪ ዝስደድ ብሰንኪ ዝኩሉ ሽግራ ዘሎ ንደቃ ብግቡእ ጌራ ክተብስሎም ስለዘይከኣል ኣብቲ ሓዳርና ብዙሕ ጥረ ኣሎዩ ኣብቲ ሓዳርና ብዙሕ ሓላፍ ዘላፍ ኣሎ እዩ ኣብቲ ዝሓለፈ እውን ናይቶም ኣቦታትና እውን ብዓወት ንሓፋሽ እዮም ቃል ኪዳን ኣሲሮም ኩ ግደፎም ሞኒ እቲ መሰረታዊ ናዮም ብዓወት ንሓፋሽ በቃ ደርዲኻን ኣለካ ተወድዩቲ ነገር ሕጂ ኣብ ከምዚ ዝኣምሰለ ሕብረተሰብ እዮም ዘለዎ ዘይተማሃረ ሕብረተሰብ እዩ ስለዚ ነዚ ኩሉ ከተምፅኦ ሕጂ ኣብ ሓምሳ ዓመት ሱስ ዓመት ገይሮም እቲ ሓደ ኣማኒ እቲ ሓደ ዘይኣማኒ ቀሊል ነገር ኣይኮነን ንሓደ ፊትካ ንሓንቲ ገረብሲ ሱስ ዓመት እንድሕል ትኽ ዘይበለት ቄና እንተኮይና ንኸተምፅኣ ሲ ዋጋ ኣሎ ከቢድ ዋጋ ኣሎ ቀሊል ነገር ኣይኮን ስለዚ ግን እቲ ካህን ኣብቲ ቦታ ዘሎ ኣዝዩ ጥበበኛ ዝኾነ ብዙሕ ገድሊ ዘድልዮ እዩ ማለት እዩ ስለዚ ብዙሕ ሽግር ኣብቲ ናይ ሂወት ናይቲ ኣማኒ ዘሎ ስለዚ ቀሊል ኣይኮን ግን ንሕናት ንምህሮ እንታይ ኣብ ሓደ እምነት ክኾኑ ኣለዎም ምክንያቱ እቶም ክልተ ኣዚ ሓደ ምስጢር እዚ ምእንቲ ክረኽቡ ማለት ብተካለ ንመንእሰይ እውን እዚና ከምቲ ዓንተ ወይ ዝበልናዮ እቲ ናይ ዓለማዊ ዝኮነ ኣካይዳ ኣነ ፈተያ ንደ ኣነ ደለየ የ በቃ ኣነ ሳንሕ ዘይተመርዓኹ ክመውት የ ክፀድፍ እየ ክወድቕ እየ ገለመለ ዝበሃል እሱ ስለዝኮነ ንእግዚኣብሄር ዘ ላስት ፐርሰን እዩ ኣብ ግምት ዘእትዎ ፍቓድ እግዚኣብሄር ናይ መወዳእታ ይሰርዖ ስለዚ ከቢድ ዋጋ እናኸፈለ እዩ ዝኸይድ ቶም ደቂ ድማ ብመንፅሩ ስለዚ ካብዚ ወፂእና እቲ መስራት እዩ እግዚኣብሄር ስለዝኮነ ነቶም ክልተ ሓደ ስለዝገብስ ክንጣበቅ እንተኮይና እግዚኣብሄር ክህሉ ኣለዎ ዓንቲ ዓንተ ወይ ዝበልኩካ ከዓ ዲያቆን ክብሮም ሓዳር ማለት ስሉስ ኩርናዕ ማለት እዩ መዓስ ሽግር መፅኡ ዲያቆን ክብሮም መዓስ ሽግር መፅኡ ንኣዳሚ ሄዋንን ክፈላለዩ ክወድቁ ዝገበሮ ራብዓይ ምስኣተ ወይ ኮን ራብዓይ ምስኣተ ወይ ኮን ራብዓይ ከዓ ትተመኒ ብጎናእቲ ራብዓይ ብጎኒ ሸሊኩ ኣት ብሑጓ እቲ ራብዓይ ክኣቱ ንከሎ እሱ ኣብ ፍትሕ ኣብ ዝመፅእ ፕሮግራምና ከም ፍቃድ እግዚኣብሄር ወይ ኣብቲ ሽግራት ኣብ ሓዳር ዝበሃል ብድሆታት ኣብ ሓዳር ዘጋጥም ክንዛረበሉ ክንፍትን እና እቲ ራብዓይ ክመፅእ እንከሎ ሽግር ዝመፅእ ስለዚ ክንጥንቀቅ ኣለና ኣብ ሓዳርና ሓዳርና ማለት ቃልኪዳን ማለት ወይ ቅዱስ መውስቦ ማለት ስሉስ ማለት እዩ እግዚኣብሄር ሰብኣይን ሰበይትን ራብዓይ ዝበሃል የለን ራብዓይ ኣይኣቱን እዩ ኣብ ሓዳር ራብዓይ ክኣቱ እንከሎ ወለዲ ክኾኑ ይኽእሉ መሓዛ ክኸውን ይኽእል ጎረቤት ክኸውን ይኽእል ገለ ራብዓይ ክኣቱ እንከሎ እቲ ሓዳር እንታይ ይኸውን ገማዕ ይብል እቲ ሓዳር እናተበላሸወ እናተበረዘ ይመፅእ ስለዛ ስዋ እዩ እቲ ራብዓይ ስለዝኣተወ ኣብቲ ናይ ሕብረተሰብና ክንዛረበ እንከልና ዘይተደልየ ሓሳብ ይመፅእ ነታ ቤተክርስትያን ከዓ ናብቲ ናቶም ሓሳብ ክትርዕም እዮም ዝደልይዋ ኣብኡ ካ እቲ ምንዋፅ ይመፅእ ማለት እዩ
ናብቲ ናትካ ተሓሳስባ ክተውርዳ ትደሊ። ታንክ ዩ ሶ ማች። ያ ያ ኦኬ። ብጣዕሚ ፅቡቅ ሰናይ ዝኮነ ትምህርቲ ኣቦና። ካብ ህዝቢ ዝመፃና ሕቶ ኣሎሞ ኣብ መወዳእታ ክንምለሱ ፅቡቅ ይከኣል ድዩ? ኦኬ። ሕጂ ግን ናይ መወዳእታ እዛ ብዘላ ሕቶና ክንብላ ማለት እዩ። ኣብ መወዳእታ ሕቶ ሓተኩም ደልየ ዘለኹ ኣብዚ እዋን እዚ ብዙሓት ዳርጋ የለን እየ ክበሃል ዝከኣል ንደቆም ዘምፅእሎም ከምቲ ናይ ቀደም ዝነበረ የለን። ኮታስ ባዕሎም ተቀራሪቦም ዝውዳእ ዘሎ ባዕሎም ተፋቂሮም ግዜ ወሲዶም ኮታስ ከምዚ እዩ ዘሎ። ወለዲ ኣብዚ ግዜ እዚ ወይ ድማ ኣብዚ ቦታ እዚ ክህቡ ዝኽእሉ ናይ ወለዲ ተራ እንታይ እዩ ትብሉ? ሓደ ክንርስዖ ዘይብልና ወለዲ ማለት ብሓፈሻ ተመክሮ እዮም፣ ብትምህርቲ ናይ ተመክሮ እዮም። ስለዚ ሰናይ ምክሪ ዘለዎ ማስ ኩሉ ግዜ ነቲ ዓብዪ ክትሓቶ ፅቡቅ እዩ። ተመክሮ ማለት እዩ ናይ ግድን ኣይኮን ማለት ኣቦካ ጥራይ ክኸውን ዘሎ ወይ ናይ ግድን ኣዴካ ትኮኑ፣ ብሓፈሻ ተም ወለዲ ዝበሃሉ እቲ ዓብዪ ዝኮነ ሕብረተሰብ ኩሉ ግዜ ተመክሮ ኣሎ እዩ። ስለዚ ኩሉ ግዜ ካብቲ ዓብዪ ካብ ተመክሮኡ ካብ ሓሳቡ ኩሉ ግዜ ኣብቲ ምድላይ ዘሎ ወይ ኣብቲ ፍቅሪ ዝኣተወ እቲ ዓንተ በይ ዝበልናዮ እቲ ምውዳቅ ዝበልናዮ እቲ ዓለማዊ ወይ ሆሊውድ ዝበሃል ኣካይዳ ንኩሉ መንእሰይ እናበረዞ ዝኸይድ ዘሎ ንዕኡ ካብ ከም ዘይተደልየ ምውዳቅ ከድሕኖ ክድግፎ ዝኽእል እቲ ዓብዪ ታራ ዝፃወት ኣሎ። እዚ ከምቲ ዝበልካዮ ከምቲ ናይ ዝሓለፈ ዝነበረ ግዜ ብሰንኪ ስደት ብሰንኪ ዝሽግር ኣጋጢሙ ዘሎ ብሰንኪ ዝምፍላይ ኣጋጢሙ ዘሎ ኣብ መንጎት ንእስ ወለድን ኣብ መንጎት ወለድን ኩሉ ስደት ኣጋጢሙና ዘሎ ነዚ ኣፍ ደገ እዚ ስኢናዮ ኢና ዘለና። ግን ብዘይ ቃል ዓለም እቲ ዓብዪ ዝፃወቶ ዓብዪ ታራ ኣለዎ። ካብ ምክሪ ጀሚርካ ካብ ምርኣይ ጀሚርካ ካብ ምልዛብ ካብ ተፈላለዩ ነገራት ክቀስሞ ዝግበቱ ንእስ ወለዶ ምክንያቱ ንእሽተይ ኩሉ ግዜ ስለዚ ካብቲ ዓብዪ ብዙሕ ነይሩዎ ታራ ዝፃወትዎ ነይሮም። ዘይ ቃል ዓለም እቲ እቶም ወለዲ ዝርእይዎ ዝነበሩ እቲ ንእሽተይ ወለዶን ብጣዕሚ ዝፈላለ እዩ። ስለዚ ካብ ተመክሮ ብዙሕ ምረብሓና ነርና ካብ ወለድና ግን ኣይተረክበን። ግና ክርስዑ ዘይብልና ግን ነቲ መፅሓፍ ቅዱስ እንዳሕመሊስና እውን ካብ መፅሓፍ ቅዱስ ብዙሕ ንመሃረልና። ግን ኣብዚ ኸልናዩ ለባማት ዝኮኑ ካህናት እንድሕር ረኪብና ዘስተውዕሉ ኣገልገልቲ ደገፍቲ እንተረኪብና ኩሉ ግዜ ምክሪ ክንሓትት ኣገዳሲ እዩ። ትዛዓበየ ግን ናይ ብሓቂ ልቢ ገርና ትንእሽተ ውዱሲ ልቢ ገይሩ ብምስትውዓል ክፅልየሉ ነዚ ጉዳይ ግን ኣብ ፀፅባሕ ኣገዳሲ እዩ። እግዚኣብሄር ምን ትክሰትሮ ነዚ ጉዳይ እዚ ብፀሎት እንተሒዝቦ ብሕልፊ ኣብ ስደት ዘለናዮ ማለት እዩ ብፀሎት ሒዝቦ ብምስትውዓል ክኸይድ ካብቲ ስምዒት ናፃወፅ እዩ ብዙሕ ክረብሕ ይኽእል እዩ። መቸም እግዚኣብሄር ይርዳእ ጥራይ እዩ። እግዚኣብሄር ይርዳ። ሰናይ ኣቦና። ኦኬ። ናብተን ናይ ህዝቢ ሕቶታት እምበኣር ክንከይድ እግዚኣብሄር ይመስገን። እሺ ሓራ ቀዳሚት ሕቶና እንታይ ይብላ ኣሎ? ክቡር ኣቦና፣ ኣብ መንጎ መፃምድቲ ብገምጋም ናይ ክንደይ ዕድመ ፍልሊ ክህልዎም ኣለዎ ይብላ ኣሎ። እወ ሕጂ መብዛሕትኦም ከምቲ ዝብልዎ ማለት እዩ ናይ ማለት 10 ዓመት ካብ 7 ክሳብ 10 ዓመት እቲ ማግዚማም ምፍላይ ፅቡቅ እዩ ይብሉ። ዓቆኑ ዝሓለፈ ከምቲ ዓንተ ወይ ዝበልናዮ እንጓል 4 ዓመት ናብ 20 ዓመት ናይ ተሓሳስባ ፍልሊ ክህሉ ይኽእል እዩ። ናይ ርድኢት ፍልሊ ክህሉ ይኽእል እዩ። ካብ 10 ዓመት ክሳብ 10 ዓመት ግን መሻለካ ብዙሕ ሓበራዊ ኣሎ እዩ። ካብኡ ንኞ ግን እንታይ ክኸውን እዩ ኣዝዩ ጋብ እንዳፈጠረ እዩ ዝመፅእ። ዳሓረካ ኣይትረስዓያካ ካብ 4 ናብ 6 ቁልቁሎት እያ ሸታሕታ ሒልካ ካትኸዳ ኣብኣ ከለካ ናብ እንታሽማ ትወፅ ናብ ምጥያስ ካ ትወፅእ። ስለዚ ፅቡቅ ኣይኮነን ማለት እዩ ነዊሕ ዕድመ ጋብ ክህልዎ ማለት እዩ። ኦኬ። ብፅሪ ክልተ ከዓ ኣቡና ቀሺ መሓሪ ዝሓተትዋ ሕቶላ እንታይ እያ ትብል ንሳ ከዓ ቤተ ክርስትያን እንታይ ተራ ክትፃወት ኣለዋ? ኣብዚ መውስቦ ኣቦና ኣብ መፃምድሲ እንታይ ክትፃወት ኣለዋ ቤተ ክርስትያን ይብሉ ኣለው። እወ እቲ ንገብሮ ዘለና ንርእሱ ሓደ ካብቲ ታራ ቤተክርስትያን ክትፃወቱ ዝግብኦ እያ። እንታይ ማለት እዩ
ንደቅና ክንምህር ክንክእ ኣለና ኢና። እቲ ቅዱስ ሓደር ከምቲ ዝሓለፈ ሰሙን ይቕሬታ ክንጀምሮ ከልና እንታይ ኢልና ክንርድኦ ዘለና ሓዳር እንድሕር ዘይተቐደሰ ቤተ ክርስትያን ኣይተቐደስን እያ። ሓዳር እንድሕር ዘይተቐደሰ ሃገር እውን ኣይተቐደስን እያ። ስለዚ እቲ ኣገዳሲ ነገር ቅዱስ ሓዳር ነቲ ሕብረተሰብ ብሙሉ እዩ ሓዳር እንድሕር ተቐዲሱ እግዚኣብሄር ከዓኒ ኣብ ሓዳር ኣዝዩ ዘኽብሮ በቃ መውስቦ ሰብ ቅድሚ እግዚኣብሄር ኣዝዩ ክቡር እዩ ኣዝዩ ክቡር እዩ። ስለዚ ነዚ ቤተክርስትያናስ ክነቐድሞም ክንክእል ኣለና። ደቅና ከዓኒ ካብቲ ዓለማዊ ዝኾነ ኣተሓሳስባ ክነውፅእ ክንክእል ኣለና። ስለዚ ቤተክርስትያንስ ኣብዚ ጉዳይ እዚ ከቢድ ዝኾነ ታራ ክትፃወት ክትኽእል ኣሎ። ከቢድ ታራ ፅባሕ ንጎ ንቤተክርስትያን ዝቕበሉ ካሕናት፣ ፅባሕ ንጎ ንቤተክርስትያን ከመሓድር ዝኽእሉ፣ ፅባሕ ንጎ ንሕብረተሰብ ክቦም ክመርሑ ዝኽእሉ መራሕቲ ክነፍር እንተኮይና ቤተክርስትያን ካብ ሕጂ ኣብቲ ሓዳር ፅቡቅ ዝኾነ ኣረዳእ ፅቡቅ ዝኾነ ኣረኣያ ንደቃ ክተብስብ ክንክእል ኣለዋ። ስለዚ ቤተክርስትያንና ታሪክ ናይ መናእሰያት ብዛዕባ ናይ ሓዳር ከምዚ ንገብሮ ዘለና ኣብ ነፍሲ ወከፍ ቤተክርስትያን እንታይ ክንገብር ኣለና? ክንምህር ክንክእል ኣለና። ንሰባት ግን ክንግድድ የብልና። ሓደሓደ ግዜ ከዓ ካህናት ዘይስርሑ እዮም ዝሰርሑ ካህናት ኣለው እዮም። ተረዲካ ኣለካ? ነቲ ኣላትካ ክስቶ ከምዚኣ እያ ሽዑ ክንደይና ክእሉ ኣብቲ ጉዕዞ ሂወትና ሲ ክንደይና ክእሉ ተመኪርና ወይ ክንደይና ሰሚዒና ንሕል ንክስቶ ዘይተማቅዓዓክሲ እንታይ ትቅርብን ይኽ እንታይ ትገብርን ይኽ እንታይ ከምዘይ ንገብረልክና እንታይ ዘይ ንህበክና ናይ ዕሽነት ስራሕ ኣሎ እዩ። ስለዚ እቲ ካህን ከነቃቅሕ ጥራይ ዘለዎ ስልጣን ክጥቀም የብልካ። ኖ ክስቶ ክትምርዓውዮ ኣለኪ ኖ ኣምላኽ ኣይበረኸክን እዚ እዚ ኣብ ከምሳት ክትኣቱ የብልካ። ንህዝብና ግን ኩላትና ቤተክርስትያን ኩላትና ኣገልገልቲ ክነነቃቅሖም ክንክእል ኣለና፣ ክንድግፎም ክንክእል ኣለና፣ ከምቲ ፍቓድ ኣምላኽ ክንበረሉ ዝግብኦ ኪንኡ ግን እንታ ሽሙ ክነበ የብና ግን ኣብቲ ቅዱስ ሓዳር ክነብሩ ቤተክርስትያን በቢ ዘላቶ ፕሮግራም እንዳሰርዐት ንመናእሰያ ከተብስትል ክትክእል ኣለዋ። እዚ ንልሕል ገይርና ኣብቲ ሓዳር ብዙሕ ዕውት ክንረክብ ንክእልና። እዚ ካብ ቅዱስ ዝኮነ መውስቦ እዩ እቲ ቅዱስ ህዝቢ ክወፅእ ዝኽእል ማለት እዩ። ትክክል። ኦኬ ሰናይ። ናይ መወዳእታ ሕቶና ኣብ ሓዳር በፂሕካ እንተዘይተመሊእካ ማለት ከምቲ ዝድለ እንተዘይኮይንካ እንታይ ክትገብር ኣለካ? ወል ኣብ ሓዳር ኩሉ ግዜ ማለት ሲ ክንርስዖ ዘይብልና ዳያቆን ክብሮም ዘይምርዳእ ክህሉ ባህርያዊ ምግርጫዊ ውጭ ፅቡቅ እዩ። ስለምንታይ እንሕልካና? ሰባት ኢና ንሕና፣ ሮቦት ኣይኮንና። ትርዲኻ? ሮቦት ኣይኮንና፣ ክንገራጮ ኢና። ሕጂ እቲ ምግርጫዊ ከዓ እንታይ እዩ? ፅቡቅ ውፅኢት ዘምፀሉ ኣሎ እዩ። ንስኻ እዝን ፀገም ኣለካ፣ እዝን ከተማልእ ኣለካ። ሲሪየስ ኮንካ ነዚ ጉዳይ ትዛረበሉ ውፅኢት ከምፅእ ይኽእል ግን ፀግዒ ዘይመሓስ እቲ ራብዓይ ኣካል ኣትዩ ኣብቲ ሓዳር ነቲ ሓዳር ከማእዝኖን ክጠምዝዞን ክጀምር እንከሎ ኣብ ሓቲ ሓዳር ምፍላይ ከምፅእ ይኽእል እዩ። ስለዚ ኣብ ሓዳርና ኩሉ ግዜ ሽግር ክህሉ ይኽእል እዩ፣ ዘይምርዳእ ክህሉ ይኽእል እዩ። ነገር ግና ነቲ ሽግርና ንፅቡቅ ውፅኢት ክመፅእ ካብቲ ዝመተ ኣንበሳ እንታይ ይወፅኢልና? መዓር ይወፅ እዩ። ካብቲ ምግርጫዊ ዘሎ ኣብ ሓዳርና ከመይ ገይሩ ፅቡቅ ክመፅእ ጥቕሚ ዘለዎ ነቲ ሓዳር ከመይ ገርና ኣብና ክንፅዕድ ዘለና ክንላዘብ ኣለና፣ ኣብ ጣውላ ኮፍ ክንብር ክንከኣል ኣለና፣ ብፀሎት ከዓ ክንሕዞ ክንከኣል ኣለና። እንድሕል ሰብኣይን ሰበይትን መፅሓፍ ቅዱስ ዘንብብዎክን ኮይኖም ሰብኣይን ሰበይትን እንድሕል ዝፅልዩ ኮይኖም ሰብኣይን ሰበይትን ሓልዮት ዝገልፅ እንተኮይኑ እቲ ሓልዮት በቃ እቲ ፍቅሩ ሲ ዝገልፀላ እንተኮይኑ ተረዲካ ኣለካ እቲ ፍቅርን እቲ ሓልዮቱን ሓደሓደ ግዜ ኮነ እቲ ኣካየዳና ከምምንታይ ኮይኑ ይስማዓኒ። ዳቅም ክብሮም ይነው ከምዚ እዚ እንታይ ዝበሃል መጥፋእቲ ሓዊ ቢምቦሪ ሪካ ዘለካ ቢምቦሪ በቃ ሓዊ የጋጥም በቃ ኩሉ በቃ ሸቐልቀል ይኣቱ ባዕባዕ ይብል በቃ ዋዋው ናበረት ትመፅእ ማይ ጠፊኡ ሃየባ ከምዚ ገይሩ ገለመለ ነውፃ ያድሕኖ ገለመለ ኣብ ግዜ ሽግር ሰብኣይ ንሰበይት እዩ ይገልፀላ። ይነው ሰበይቲ ንዝተባእሰ ሲረስ ኮይና ንሰብኣያ ዋ ትፈልጥ እንዲ ከኣነ ፈትወክ እንዲ ንስኪ ኣደ ደቀ እንዲ ኣነ ሓሊልክ የ ንስኪ ደውል ክቡራት ይኸ ገለመለ ክሓሳ ከም መጥፋእቲ ሓዊ ክንከውን የብልና ፍቅርና ክንገልፅ ይነው ኣብዚ ፅባሕ ግን ሓልዮትና ፍቅርና ክንገልፅ ክንክእል ኣለና። ከምቲ ዝሓለፈ ሰሙን ዝገለፅና ድያቆን ክብሮም ዝክሮ ትኮንካ ከም ዮሴፍ ክንከውን ክንክእል ኣለና። ማዕከን ናይ ቤትና ሲ
ብምንታይ ክንምልኦ ንክእል ኣለና? ናት 7 ዓመት ጥሜት ክመፅአ ክመፅእ ጥሜት ክመፅእ ሽግር ኣብታሕደር ነቲ ዝመፅእ ሽግር ምእንቲ ክሰጊርና ክንክእሎስ ነቲ ኣባይትና ማዕከን ናይ ፍቅሪ ክንገብሩ ክንክእል ኣለና። ሽዑታ ሰበይቲ ዋሕደ ከጋጥሙ እንከሎ ምዝንጋዕ ሽግር ዘይምርዳእ ክጋጥሙ እከሎ ነቲ ማዕከን ተጠምቶምቦ ኣታ ሰብኣይ ዝኮ ሕጂ ኣብዛ እዘይተ ግዜ ከምዚኣ ኮይኑ ምበር ከምዚ ኮይነበረን ኢላ እንታ ክትገር ክትዳዓዓስ ጅምብር እያ። ከም መጥፋእቲ ሓዊ ግን ሓዊ ምስ ኣጋጠመ ንድሕሪ ፍቅሪካ ክትገልፅ እንተኾንካ ግን ሽግር እዩ። ናይ ባሓቂ ተረዲኻ ኣለካ? ፍቅሪካ እቲ ሓልትካ ኣብ ፀፅባሕ ትገልፀ ትኾንካ ኣብ መንጎካ ክርስቶስ ጌርካ ንሰበይትካ ንሕቲ ፅልየላ ኮንካ ንሳ እውን ንዓኻ ትፅልየልካ ብሓንሳ ኣብ ግዜ ብልዒ ጥራይ ኣይኮነን ብሓንሳ ኮንካ ንሕፅሊ ኮንካ ብሓንሳ ኮንካ ንድ ትራኸብ ኮንካ በቃል ኣምላኽ ብሓንሳ ኮንካ ደገ ቤተክርስትያን ብሓንሳ ንሕኸይት ኮንካ ዘሪዝና ወይ ንስኻ ትጭክነላ። ተረዲኻ ኣለካ? እዚ ፍቅሪ እዚ ኩሉ ግዜ ስለ ዘሎ እንታይ እዩ። ነገር ግና ከም ሰብኣይ ሓበሻ ዓራት ክዲድ ርግቢት ኮንካ ክትወርድ ቅንፍዝ ንሕል ኮንካ ግን ኣብሎት ሸበጥ እዩ ካብ ዓራት ክወርድ እንከሉ ኣብሎት ሸበጥ ኣንቲ ለሃማም ኣንቲ ፀማም እዚ ኣይኮነን። እዚ ካብዚ ከምዚ ክኸውን የብሉ። ስለዚ ንሕና ከመይ ገርና ንደጋግፍ? ከምቲ ዝበልኩካ ግን ንሕና መላእኽቲ ይኮናን ንሕና ሮቦት ኣይኮናን ክንጋገይ ናብቲ ጉዕዞ። ነገር ግና እቲ ክንጋግ እንኮልና ክንላዘብ እንኮልናካ መሊስና እንታ ክንከውና እናመቀርና ክንወፅ ኢና። ስለዚ ኣነ ንሱ ይብል። ስለዚ ከቢድ ፃዕሪ ከሊ እታ ቀዳመይ ተፃዕረ ግን ኣብታ ምምራፅ እያ ዘላ ካብ ስምዒት ናፃ ክንወፅ ክ ከምቲ ዝበልናዮ ብቀዳሚ ብዙሕ ፀሊ ብዙሕ ሕሰብ ንእሽተይ ከዓ ስምዒት ግበር ቱ ማች ኦቨር ኤክሳይዝ ኮንካ እዚኣ ፈትወ እኒ ኣነ ፈትዋ እንታይ ዶ ከምዚ ኖ ንእሽተይ ስምዒት ንሕጌርካ ነቲ ነገራት ክትድግፎ ትኽእል። ብዙሕ ምፅላይ ብዙሕ ምሕሳብ ንእሽተይ ስምዒት። ስለዚ እዚ እንተጌርካ ኣብቲ ሓዳር ነታ ለባም ሰበይቲ ትረክባ ኢኻ። እንታይ ይብል ጥበበኛ ሰሎሙ ስለካ ዛዓ ለባም ሰበይቲ ደስ እዩ ዝብለኒ ካብቲ ፅሒፎ ዘሎ እዩ። ለባም ምዕራፍ 31 ቁፅሪ 10 ለባም ሰበይቲ ምርካባ ጭንቂ እዩ ንሳ ካብ ክቡር ዕንቂ ትኸብር። ንዓ ምርካባ እንታይ ኢልዎ ጭንቂ እዩ እቲ ናታ ዋጋ ከዓ ካብ ክቡር ዕንቂ ይኸብሎ በታ ሰበይቲ ንእስነትካ ባህ ይበልካ ኢልዎ ብሰበይትካ ኩሉ ግዜ ኣብ ፀፅባሕ ክትሕጎስ ክትክእል ኣለካ። እቲ ፍቅሪ ሲ በቃ ከምዚ ቅጫ ክነቅፅ የብሉን ኣብ ፀፅባሕ እንታይ ክገብሮ ክንክእል ክንክስክሶ ክንክእል ኣለና። ኣብ ፀፅባሕ ፍቅርና ሓልዮትና ክንገልፅ ክንክእል ኣለና። ኣብ ፀፅባሕ በቃ ባህ ክብለካ ኣለዎ እዩ። ሓደ ግዜ ሓደ ቆልዓሲ ምሰቡ ኮይኑ ይፅሊ ነይሩ እንታይ ኢሉ እናፀለየ ክእሉ ኣብ ሰማይ ትነብሩ ኣቡና ይብል ነበር ንዕለት እንጌራና ሃበና ኢሉ ፀልዩ። ሕጂ እቲ ቆልዓ እንታይ ኢሉ ባባ ኢልዎ እንጌራ ኣለና ኣየለናን ኢልዎ ዝወደይ ፍሬሽ እንጌራ የለየና ኢልዎ ሓድሽ እንጌራ የለየና ፍሬሽ ዝኮነ በቃ። ስለዚ ንስ ከዓ ኣብ ፀፅባሕ ሲ እቲ ሓዳርካ እታ ሰበይትካስ ፍሬሽ ክትኮን ኣለካ። ነቲ ሓዳርና በዓልና ንክስክሶ ብሓፂሩ ምሳሌ 19 ከዓ ንቁፅ 14 ቤትን ሃብትን ካብ ወለዲ ይውረስ ለባም ሰበይቲ ግና እግዚኣብሄር ይዘበካ። ቤትን ሃብትን ካብ ወለዲ ይውረስ እዩ እታ ለባም ሰበይቲ ግን ካብ መና ኣለና ካብ እግዚኣብሄር። ታንክዩ መንእሰይ ክሕዛ ዘለዎ ሰበይቲ ካብ እግዚኣብሄር እያ ትወሃብ። ንይስሓቅ ኣብርሃም ይሓስበሉ ንጭንቀሉ ነይሩ። ንዮሴፍ ከዓኒ ኣብ ሓሳቡ ምንም ኣይነበረ ንግብፂ ከይዱ ግብፃዊት ክምርዓ እግዚኣብሄር ኣዳልዩሉ ከንምንታይ ደገፍ ኮይናቶ ከዓኒ ንኣዳም ከዓኒ ምስኡ ትሰማዕ ንዕኡ ትድግፎ ናቱ ሳይ ዝኮነ ምስኡ ትኸይድ ሄዋን ፈጢሩሉ እንተ ንሳምሶም ግን እንተሪእናዮ እዚ ናይ ሆሊውድ መርዓ እዩ እዚ ናይ ዓለማዊ መርዓ ናይ ሳምሶም ከቢድ ዋጋ ኣኽፊልዎ። ሕጂ ነዞም ንኣሽቱ ይሕዋተይ ዝኾንኩም ከዓኒ ወይ ደቀይ እዚ ምክሮ እንተለኒ እዚ እዩ ካብዚ ኣብዚ ፌስቡክ ዝዝርጋሕ ኣብዚ ቲክቶክ ዝረኣይ ንኣሽቱ ቆልዑ ብዙሕ ብዛዕባ ሂወቶም ሼፕ ክገብርሉ ዝግብኦም ዘይተደልየ ስራሕ ዘይተደልየ ነገራት ክገብሩ እንከለዉ ብጣዕሚ የሕዝነካ። ንኣሽቱ ቆልዑ እንከለዉ ከ ጌና በቃ ቲንኤጀ ደቂ 17 በቃ ምፃዓዱ ንየማን ፀጋም ክብሉ እንከሎ ቪድዮ ከውፅኡ እንከለዉ ብጣዕሚ ይስማዕካ። ብኡ መጠን ተሓዳርና ይበላሾ ኣሎ። ካብኡ ዘይሓይሽካ ብዙሓት ዘይግዙራት ዝኮኑ ልሳን ዘለዎም መልሓሶም ከዓኒ ንዝሙት መልሓሶም ንኽፋእ መልሓሶም ንምፍልላይ ኣብ ሓዳር
ዝዕድሙ ዝዕድማን ዝመኽሩን ዝመኽሩን ኣብቲ ኣብ መራኸቢ ብዙሓን ብዙሓት ኣለዎ። ካብዚ ተወቂብ ካብዚ ተዓቂብና መፅሓፍ ቅዱስ ንዓና እንታይ ክምህረና? መሪሕ ናይ ሓዳርና መሪሕ ናይ ህይወትና መፅሓፍ ቅዱስ እዩ። መስራቲ ናይ ሓዳርካ እግዚኣብሄር እሞ ነዚ ክንገብር ኣነ እዘይቲ መንፈሳዊ ምክራይ ዝኾነ ሓሳብ እንተሎ ርእቶ እውን ክንዕለሉ ንኽእል። እንታይ ተረኣያ ትንሲ ኣብቲ ክትምልሱልና ዝፀናሕኩም ሓዳር ምስ ገበርካ ምርድዳእ እንተዘየለኸ ዝብል ቃል ክተብርዙና ዝፀናሕኩም ሓደ ሓወ ፀሓፍ እንታይ ኢሉ መከራሲ ናብ እግዚኣብሄር እንድሕር ኣምፅኢካ ኢሉ ብዙሕ መከራሲ ብዙሕ መከራ ናብ እግዚኣብሄር እንተምፅኢካ እዚ መከራ ዘይኮነስ መኻሪ እዩ ኢሉ ማለት እዩ። ስለዚ ብብዙሕ ክድፋእ ከም እትኽእል ብብዙሕ ላዕልን ታሕትን ክትብል ትኽእል ኢኻ። ናብ እግዚኣብሄር ካብ ቅረበካ ግን እዚ ምኽሪ እዩ ኢልኩምና እሞ እግዚኣብሄር መስገን ካብቲ በላዕስ ብልዒ ወፂኡ ማለት እዩ ካብቲ እሾክ ዝኾነ ማዓር ወፂኡ ማለት እዩ እግዚኣብሄር መስገን። ንመስሓቂ ኣሸጋሪ ሰበይት እንድሕር ተመሪዕካ ብዙሕ ንኣምላኽ ከም ትዝግር እዩ ትገብረካ ኢሎማ ኦፋይ ኣንታ ኣምላኽ ኣንታ ኣቦይ ኣንታ እግዚኣብሄር ብዙሕ ንኣምላኽ ትዝክር ትገብረካ ኢሎ ፖዘቲቭ ነገር ኣለዎ እዩ ሓፂሩ። በቃ ካብዚ ኣብ ዝቅፅል መታን ክንቅፅሎ ዝተረፈ ብዙሕ ሕቶታት ናይ ህዝቢ ኣለና ሞቦና ኣብ ዝቅፅል እወ ከም ፈቃድ እግዚኣብሄር ሎም ማዓንቲ ብሓፈሻ ዝሓለፈ ሰሙን ብዛዕባ እቲ ሓፈሻዊ ዝኮነ ሓዳር ከመይ እናርእናዮ ሎሚ መፃመድቲ ፅባሕ ሰሙን እውን ተኽእልና እቲ ቅዱስ ሓዳር ዝበሃል ኣቢልና ብሕፅር ዝበለ ክንውድኦ ክንፍትን ኢና። ኣብ ዝመፅእ ከዓኒ ፕሮግራማት ካ ከም ፈቃድ ኣምላኽ ተፈሪካ ይረክበና እግዚኣብሄር ናይ መናእስያት እቲ ኣገዳሲ ከመይ ገይሮም ከም ዝመርፁ እግዚኣብሄር ክመርሓልና ክድግፈና ቅዱስ ፈቃድ ይኹን። ክብረት ይሃብለ ዳቆን ክብሎ ንሰማዕትካ እውን ይቀኒየለን። ቴንክዩ ኣቦና። ሰላም ክቡራት ተከታተልትና፣ እግዚኣብሄር ይመስገን ክሳብ ኣብዚ ዝረዳእና ክብርና ኣምላኽ ይኹን። ብዙሕ ከሲብኩምን ብዙሕ ተጠቂምኩምን ክትኮኑ ሰናይ ትምኒትና እዩ። ኣብ ዝቅፅል ብተመሳሳሊ ክሳብ ንራኸብ። እግዚኣብሄር ምስኩላትና ይኹን። ሰላም ቅነ ኣቦና ከዓ ቀድሚ ብፀሎት በስማ ወሎ መንፈስ ቅዱስ ኣደ ኣምላክ ኣሜን። ህያውን ቅዱስን ዝኾንካ እግዚኣብሄር ንክብረካ ንምስግነካ ልዕል ነብለካ ኣለና ጎይታይ። በዚ ቅዱሳት ቃላትካ ዝምሃርካ ኣለና ጎይታይ ንክብረካ ኣለና። ኣብ ህይወትና፣ ኣብ ሓዳርና፣ ኣብ ጉዕዞና ንዓና እትበቅዕ እትሰምዕ ደጋፊት ከምቲ ናትካ ፍቓድ ክንመርፅ ንህይወት መናእሰያት ይሕዋትናን ደቅናን ጎይታይ ይደግፍ። ሓዳር እንድሕዘይተቀደሰ ሓዳር እንድሕዘይተባረኸ እቲ ሃገር ኮነ እታ ቤተክርስትያን ክትባረኻ ይትኽእልና እሞ ሓዳርትና ንክትባርኾ ናትካ ፍቓድ ይኹን። ልቦና ጥበብ ካብቲ ናይ ዓለማዊ ኣተሓሳስባ ስጋዊ ነገራት ወፂና ከምቲ ንስኻ እትብህጎ እትፈትዎ ፍቓድካ ዝኾነ ክንመርሕ ህይወትና እግዚኣብሄር ናትካ ፍቓድ ይኹን። ኣባይትና ቤት በረኸት፣ ቤት ፅድቂ፣ ቤት ሰናያት ንክትመልኦ ንልምነካ ኣለና። ምሳና ኹን ካበናይ ትፈለ ስለ ኩሉ ነገር ዝገበርካልና ትረዳእና ዘለካ ነመስግነካ ኣለና። ብስም ሓደ ወድኸ ብኢየሱስ ክርስቶስ ክብሪ ምስጋናን ካብ ሕጂ ክሳዕ ዘለኣለም ይኹን ኣሜን። ክብረት ይሃበልና ዲያቆን ክብሮም ይቀኒ ኣራይ ኩሉ ነገር እግዚኣብሔር ዝተመስገነ ይኹን። ከምዚ ክንብሎ ፅናሕና ኣብ ዝቅፅል ብዝተፈለየ ክሳብ ንራኸብ። እግዚኣብሔር ምስኩላትና ይኹን። ሰላም ቅነይ